ሃሌሉያ። ኣብቲ ምስጋና፣ ሃሌሉያ፣ ብመንፈሱ ይመልኣካ እግዚኣብሔር፣ ሃሌሉያ። ንኹሉ ቁጻርካን ሽግርካን፣ ነቲ ኩሉ ኣብ ልብኻ ዝኸብደካ ዘበለ ጾር ድማ የረስዓካ፣ ሃሌሉያ። ከም ዝበለ ኣምላኽ እዩ ዘለና፣ ሃሌሉያ። ወኣምላኽ ብኣኻ እውከል ኣለኹ እሞ ሓልወኒ ኢሉ፣ ሃሌሉያ። ንእግዚኣብሔር ንስኻ ጎይታይ ኢኻ፣ ብዘይ ንስኻ ሰናይ የብለይን ኢለዮ ይብል፣ ሃሌሉያ። ክብሪ ንኣምላኽ ይኹን፣ ሃሌሉያ። ኣሕዋተይ፣ ብዘይ እግዚኣብሔር ሰናይ ነገር የብልናን፣ ሃሌሉያ። እስኪ ከምኡ ኢልና ኣብ ጸሎት መንፈስ ኣቲና፣ ሃሌሉያ፣ ንኣምላኽ ብኡ ኣቲና መስዋዕቲ ምስጋና ከነቕርበሉ ኢና፣ ሃሌሉያ። ዘኽብረንስ የመስግነኒ ኢሉ፣ ሃሌሉያ። እቲ ብመገዱ ዝጥንቀቕ ድማ ምድሓን ኣምላኹ ከርእየ እየ ዝበለ ኣምላኽ ሕጂ እውን ህያው እዩ፣ ሃሌሉያ። ሕጂ እውን ተበጃዊና ህያው እዩ፣ ኣይተለወጠን፣ ሃሌሉያ። ኢየሱስ ክርስቶስ ትማሊ ሎምን ንዘለኣለም ንሱ እዩ፣ ሃሌሉያ። ነቲ ኣልፋ፣ ሃሌሉያ፣ እቲ ኦሜጋ፣ ሃሌሉያ፣ እቲ ቀዳማይን ዳሕራይን፣ ሃሌሉያ፣ እቲ መጀመርታን መወዳእታን፣ ሃሌሉያ። እቲ ሞት ሒዙ ከጽንዖ ዘይከኣለ ብሓይሊ መንፈስ ቅዱስንኡ ድማ ወዲ ኣምላኽ ምዃኑ ዝተጋህደ፣ ሃሌሉያ። ሃሌሉያ። ነቲ ካብ ዘርኢ ይሁዳ ዝኾነ፣ ሃሌሉያ፣ ንጉስ ነገስታት ጎይታ፣ ሃሌሉያ፣ ሕጂ እውን ክብርን ምስጋናን ይኹኖ፣ ሃሌሉያ። ነፍሰይ ባህ ኢልዋ ትባርኸካ ኣላ ንበሎ፣ ሃሌሉያ። ነፍሰይ ባህ ኢልዋ ክብሪ ትህበካ ኣላ ንበሎ፣ ሃሌሉያ። እታ ከቢድ ዋጋ ዝኸፈልካላ ነፍሰይ፣ ሃሌሉያ። እታ ዝተበጀኻያ ነፍሰይ፣ ሃሌሉያ። እታ ብደምካ ዘጥረኻያ ነፍሰይ ተመስግነካ ኣላ ንበሎ፣ ሃሌሉያ። ብኡ ኣቲና ከነመስግኖ፣ ሃሌሉያ። በቲ ፍቅር ንሃብቲ ውዳሴ ክብሩ ክንከውን ብየሱስ ክርስቶስ ቀደም ዝመደበና ይብል፣ ሃሌሉያ። ኣምላኽ ብምሕረቱ እዩ ጸዊዕና እምበር ብዝገበርናዮ ግብሪ ኣይኮነን ይብል፣ ሃሌሉያ። እቲ ብናይ ዘለኣለም ፍቕሩ ዘፍቀረና ኣምላኽ ሕጂ እውን ህያው እዩ፣ ሃሌሉያ። እቲ መሰልናን ነገርናን ዝወደአ ኣብ የማን ኣቦ ድማ ዝተቐመጠ፣ ሃሌሉያ። እቲ እኳ ስሌና ዝነቅሕ፣ ዘይድቅስ፣ ዘይተኸስ ዘለኣለማዊ ሊቀ ካህን ሕጂ እውን ህያው እዩ፣ ሃሌሉያ። ሕጂ ኣብ የማን ኣቦ ኮይኑ ኣሕዋተይ ስሌን ስሌኹምን ይልምን ኣሎ፣ ሃሌሉያ። ጠበቓና ኣይታኸስን እዩ፣ ሃሌሉያ። ብኹሉ ከምዚ ከማና ዝተፈተነ እዩ እሞ ፈጺሙ ከድሕነና፣ ፈጺሙ ክድንግጸልና ዝኽእል ሊቀ ካህን ኢና ነምልኽ፣ ሃሌሉያ። ስለዚ ብኡ ኣቲና ከነመስግኖ ትብዓት ኣሎና፣ ሃሌሉያ። ብትብዓት ናብ ዝፋን ጸጋ ንቕረብ፣ ብግዜ ጸበባን ሽግርን ንረድኤትና ዝኸውን ጸጋ መታን ክንቅበል ተባሂሉ ከም ተጻሕፈ፣ ሃሌሉያ። ትብዓትና ኢየሱስ ክርስቶስ እዩ፣ ሃሌሉያ። ትብዓትና ደም ጎይታናን መድሓኒናን ኢየሱስ ክርስቶስ እዩ፣ ሃሌሉያ። እቲ ኣልፋን ኦሜጋን ዝኾነ፣ ሃሌሉያ። እቲ ካብ ሰማያት ዝወረደ፣ ሃሌሉያ። ንሃብቲ ክብሪ ውዳሴኡ ክንከውን ድማ ብደም መስቀሉ ገይሩ ዝተዓረቐና፣ ሃሌሉያ። ነቦኡ ድማ ክቡር ጥሪትን መስዋእቲ ምስጋና ንኸውን ሕሩይ ወለዶ ክንከውን፣ ሃሌሉያ። ገና ዝብጀወና ዘሎ፣ ገና ዝጓስየና ዘሎ ኣምላኽ ሕጂ እውን ህያው እዩ፣ ሃሌሉያ። ነፍሰይ ትባርኸካ ኣላ ንበሎ፣ ሃሌሉያ። ነፍሰይ ክብሪ ትህበካ ኣላ ንበሎ፣ ሃሌሉያ። ነፍሰይ ልዕል ተብለካ ኣላ ንበሎ፣ ሃሌሉያ። ነእዳወይ ናብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ ስምዓዮ ኢሉ፣ ሃሌሉያ። ኦ ሃሌሉያ፣ እስከ ከምኡ ንበሎ፣ ሃሌሉያ። ኣእዳወይን ቃላት ኣፈይን መስዋእቲ ምስጋናይን ኣብ ቅድሜኻ ቅቡል ይኹን ንበሎ፣ ሃሌሉያ። ቃላት ኣፈይን መስዋእቲ ምስጋናይን ኣብ ቅድሜኻ ቅቡል ይኹን ንበሎ፣ ሃሌሉያ። ብእግዚኣብሔር እውን ተሓጎስ፣ ልብኻ ዝደለዮ ንሱ ክህበካ ይብል። ሃሌሉያ። መገድኻ ንእግዚኣብሔር ኣማዕቅቦ፣ ኣብኡ ተወከል፣ ንሱ እውን ከስልጠልካ ይብል። ሃሌሉያ። ንሱ ንጽድቅኻ ከም ብርሃን፣ ንፍርድኻ እውን ከም ቀትሪ ከውፅኦ እዩ። ንእግዚኣብሔር ሃዲእካ ተጸበዮ፣ በቲ መገዱ ዝሰልጠሉ፣ በቲ ሕሱም ሓቐና ዝፍጽም ሰብ ኣይትኾሪ ይብል። ሃሌሉያ። ስም እግዚኣብሔር ኣምላኽና ይመስገን። ሃሌሉያ። ኣብቲ ስፍራና ኮይንና፣ ኣብቲ መሰዊእና ኮይንና፣ ሃሌሉያ፣ ብምስጋና ንኣምላኽ ንጽበዮ። ሕጂ እውን ሃሌሉያ፣ ኣምላኽና ይመጽእ፣ ስቕ ድማ ኣይብልን ተባሂሉ ከም ተጻሕፈ፣ ሃሌሉያ፣ ኣብ ቅድሚኡ ድማ ዝባላዕ ሓዊ ኣሎ ተባሂሉ ከም ተጻሕፈ፣ ሃሌሉያ፣ ክብሪ እግዚኣብሔር ክወርድ ከሎ ኣሕዋተይ፣ እግዚኣብሔር ደጀና ክኸውን ከሎ፣ ሃሌሉያ፣ ጸላእትና ይሓፍሩ። ሃሌሉያ፣ ሃሌሉያ። ንሕና ድማ ከይፈለጥና ከረን ዝኾነ ነገር ካባና ይግዕዝ። ሃሌሉያ። ነኽራን ከይፈለጡ ከም ደግዕዞም፣ ሃሌሉያ፣ ንሕና ከይፈለጥና ነቲ ዝኸብደና ዘበለ ይቕንጥጦ። ሃሌሉያ። ስለዚ ብመስዋእቲ ምስጋና ኣብ ቅድሚኡ ክንቀርብ ኢና። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና እሞ ነቲ ስሌና ዝተሰውአ፣ ሃሌሉያ፣ ስሌና ህይወቱ ዘሕለፈ ክብሪ፣ ምስጋና፣ ኣምልኾ፣ ስግደት ኣብ ሰማያት ብዓበይቲ ቅዱሳን መላእኽቲ ኮይኑ ዝወስድ ዘሎ ኣምላኽ ሕጂ እውን ኣብዚ ምድሪ እዚ ንዑ ዝመስል ንጉስ ጎይታ ከም ደየለ ፈሊጥና ተኣሚና ንሕና እውን ክብሪ ክንህቦ ኢና። ሃሌሉያ፣ ሃሌሉያ። ተበጃዊና ህያው እዩ። ሃሌሉያ። እቲ ዝረድኣና ህያው እዩ። ሃሌሉያ። እቲ ከውሕና ህያው እዩ። ሃሌሉያ። ስሌና ክብል ኣኻውሕ ዘነቓንቕ ኣምላኽ እዩ። ሃሌሉያ። ድምፂ ጸሎትና ዝሰምዕ ኣምላኽ እዩ። ሃሌሉያ። ጸግኡ ዘየርሓቐልና፣ ሃሌሉያ፣ ምሕረቱ ኣብ ልዕሌና ዘሎ ኣምላኽ ስሙ ይባረኽ። ሃሌሉያ። ኦ፣ ሃሌሉያ። እስከ ኣእዳውና ኣልዒልና ክንባርኾ ኢና። ሃሌሉያ። ኦ፣ ሃሌሉያ። ኦ፣ ክብርን ምስጋናን ነቲ ዓቢ ስሙ ይኹን። ሃሌሉያ። ነቲ ተበጃዊና፣ ሃሌሉያ። ነቲ ዝረድኣና ዘድሕነና፣ ሃሌሉያ። ቃላት ከናፍርና መስዋእቲ ምስጋናና ኣብ ቅድሚኡ ቅቡል ክኸውን ብመንፈሱ ዝድግፈና ኣምላኽ፣ ሃሌሉያ። ብመንፈሱ ኣብ ከናፍርና መስዋእቲ ምስጋና ዘንበረ ኣምላኽ ስሙ ይባረክ። ሃሌሉያ። ሕጂ እውን ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ኣብ ጸጽባሕ ንስምካ ይውድሶን ይባርኾን ኢሉ ዘማራይ። ሃሌሉያ። ብእግዚኣብሔር ተሓጎስ፣ ልብኻ ዝደልዮ ድማ ንሱ ክህበካ እዩ ተባሂሉ ከም ተጻሕፈ። ሃሌሉያ። ነቲ ሓጎስና ዝኾነ እግዚኣብሔር፣ ሃሌሉያ። ነቲ ጎዳጉድና ዝመልእ ኣምላኽ፣ ሃሌሉያ። ማይ ኣብ ዘይብሉ፣ ንፋስ ኣብ ዘይብሉ፣ ሃሌሉያ። ህያው ዝገብር ኣምላኽ ስሙ ይባረክ። ሃሌሉያ። ስለ ክብረይ ቀናእ ኣምላኽ እየ፣ ዝግብኣኒ ክብሪ ተወሲዱኒ ክርኢ ኣይደልን እየ። ደቀየ ንዑ ኣኽብሩኒ፣ ዝግብኣኒ ክብሪ ሃቡኒ ዝብል ድምፂ ናትካ ሰሚዐ ተዳልየ ኣለኹ ከመስግነካ ጎይታ ነቒሐ ዝብል ድምፂ ናትካ ፈሊጠ ተዳልየ ኣለኹ ከመስግነካ ጎይታ ነቒሐ። ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። ሃሌሉያ፣ ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። እስከ ኣእዳውና ኣልዒልና መሊስና ንባርኮ። ሃሌሉያ። ክብሪ ንሃቦ። ሃሌሉያ። ዕልልታ ዝግብኦ ኣምላኽ እዩ። ሃሌሉያ። ምስጋና ዝግብኦ ኣምላኽ እዩ። ሃሌሉያ። ንሃብቲ ክብሪ ውዳሴኡ ክንከውን በቲ ፍቅሩ ዝመደበና ኣምላኽ እዩ። ሃሌሉያ። ኩሉ ፍጥረትካ ክብሪ ኣለዎ፣ ምስ እንጥምት ኣለዎ ብዛዕባኻ ዘዛነትዎ። እቲ ንስኻ ትዝክሮ ሰብሲ ከመይ ንኾይኑ ኣሎ ክኸውን ወራሲ? ንስኻ ግና ልብኻ እንተንቂሉ መን ይቕይሮ ኣገዲዱ? ፍቕርኻሲ ኣኻኺቡና፣ ምሕረትካ እባ ደው ኣቢሉና። ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። ሃሌሉያ ወእግዚኣብሔር፣ ሃሌሉያ ስምካ ይኽበር። ኩሉ ፍጥረትካ፣ ሃሌሉያ፣ ኩሉ ፍጥረትካ ክብሪ ኣለዎ። ምስ እንጥምት ኣለዎ ብዛዕባኻ ዘዘንትዎ። እቲ ንስኻ ትዝክሮ ሰብሲ ከመይ ኢሉ ኮይኑሉ ክኸውን ወራሲ? ንስኻ ግና ልብኻ እንተንቂዱ መን ይቕይሮ ኣገዲዱ? ፍቕርኻሲ ተዋሂቡና፣ ምሕረትካ እባ ደው ኣቢሉና። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። እቲ ካብ ውድቀት ዘበለ ክሕሉ፣ ብሓጎስ ብዘይ ነውሪ ኣብ ክብሩ ከቕውም ዝከኣሎ፣ ነቲ ብኢየሱስ ጐይታ በይኑ መድሓኒ ዝኾነ ኣምላኽ ኩሉ ከኣሊ፣ ክብሪ፣ ግርማ፣ ሓይሊ፣ ስልጣን ንዘለኣለም ይኹኖ ኣሜን። ክብሪ፣ ግርማ፣ ሓይሊ፣ ስልጣን ንዘለኣለም ይኹኖ ኣሜን። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ። እቲ ካብ ውድቀት ዘበለ ክሕሉ፣ ብሓጎስ ብዘይ ነውሪ ኣብ ክብሩ ከቕውም ዝከኣሎ፣ ነቲ ብኢየሱስ ጐይታ በይኑ መድሓኒ ዝኾነ ኣምላኽ ኩሉ ከኣሊ፣ ክብሪ፣ ግርማ፣ ሓይሊ፣ ስልጣን ንዘለኣለም ይኹኖ ኣሜን። ክብሪ፣ ግርማ፣ ክብሪ፣ ግርማ፣ ሓይሊ፣ ስልጣን ንዘለኣለም ይኹኖ። ክብሪ፣ ግርማ፣ ክብሪ፣ ግርማ፣ ሓይሊ፣ ስልጣን ንዘለኣለም ይኹኖ ኣሜን። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ነፍሰይ ትባርኸካ ኣላ ኢሉ ዘማሪ። ሃሌሉያ፣ ክብሪ ይኹኖ። ሃሌሉያ፣ ነቲ ተበጃዊና ሕጂ እውን ክብርን ምስጋናን ይኹኖ። ሃሌሉያ፣ ዕልልታ ዘለና መመሊስና ዕልልታ ንሃቦ። ሃሌሉያ፣ ናብ መቕደስካ ይእቶ ንበሎ። ሃሌሉያ፣ ናብ ዝፋንካ ይዕረግ ንበሎ። ሃሌሉያ። እቲ ንምግልጋል ክሳብ እንስእን ዝዓዝዝ ደመና ክብርኻ ዘርእን እየና ከይንወፅእ ምስ ዘለና ሕቶ ንልብና ኣዝዩ ዘኽበዶ ንምግልጋል፣ እልፍንን ግልጋልን ክሳብ ንስእን፣ ዝዓዝዝ ዘመና ክብርኻ ዘርእን እየና። ከይንወፅእ ምስ ዘለና ሕቶ፣ ንልብና ኣዝዩ ዘኽበዶ፣ ክብርኻ ይመስክር ህላውነትካ ኣብ ማእከልና ህያው ምዃንካ። ኣጋንና መሊኡ ብወይኒ፣ ኩሉ ሳዕ እውን ካብኡ ክሰቲ። ክብርኻ፣ ክብርኻ ይመስክር ህላውነትካ ኣብ ማእከልና ህያው ምዃንካ። ኣጋንና፣ ኣጋንና መሊኡ ብወይኒ፣ ኩሉ ሳዕ እውን ካብኡ ክሰቲ። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ። ስምካ ይኽበር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ። ስምካ ይኽበር። ክብርኻ፣ ክብርኻ ይመስክር ህላውነትካ ኣብ ማእከልና ህያው ምዃንካ። ኣጋንና፣ ኣጋንና መሊኡ ብወይኒ፣ ኩሉ ሳዕ እውን ካብኡ ክሰቲ። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ። ስምካ ይኽበር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ። ስምካ ይኽበር። ርእይ ኣቢለካስ ክምለስ ኢለ፣ ልበይ መሊእካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ዝብልኻስ ክንደይ ትፍቶ። እወ ርእይ፣ ርእይ ኣቢለካስ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ዝብልኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻብ ትገርመኒ። ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻብ ትገርመኒ። ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻብ ትገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻብ ትገርመኒ። ተገሪመየ ጎይታ፣ ተገሪመየ ብግብርታትካ ኣምላኸይ፣ ተገሪመየ። ኦ፣ ተገሪመየ፣ ኣነስ ተገሪመየ። ዝተገረመ ኣምላኸይ፣ ከምልኸካ እየ፣ ከምልኸካ፣ ከምልኸካ እየ፣ ኣነስ ከምልኸካ እየ። ተገሪመ፣ ተገሪመየ፣ ኣነስ ተገሪመየ። ብተግባራትካ ኣምላኸይ ተገሪመ። ኣገሪሙኒ፣ ኣገሪሙኒ፣ ጎይታ ኣገሪሙኒ። እቲ ምሕረትካ ጎይታየ ኣገሪሙኒ። ኩሉ ግዜ ኢኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ። ንዓይ ግና፣ ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ሂብካኒ። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣውሪስካኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ፣ ኩሉ ግዜ ስራሕካ ገርመኒ። ሃሌሉያ። ኩሉ ግዜ ኢኻ ትገርመኒ። ሃሌሉያ። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣብቂዕካኒ። ሃሌሉያ። ንዓይ ግና ውሉድካ ጌርካኒ፣ ነዚ ዓቢ ክብሪ ኣብቂዕካኒ። ሃሌሉያ። እስከ ንባርኮ ኣሕዋተይ፣ ሃሌሉያ። ንሃብቲ ክብሪ ውዳሴኡ ክንከውን፣ ሃሌሉያ። ቀደም ርሑቓት ዝነበርና ካብቲ ተስፋ፣ ሃሌሉያ፣ ኣጋይሽን መጻእተኛታትን ዝነበርና፣ ሃሌሉያ፣ ሕጂ ግና ብደሙ ዘቕረበና፣ ሃሌሉያ፣ ብኡ ኣቲና ድማ ከነመስግነሉ ደገ ጽድቂ ዝኸፈተልና ኣምላኽ፣ ሃሌሉያ። ኣሕዋተይ፣ ዓለም ኣንጻር ኣምላኽ ክትከይድ ከላ፣ ንሱ ግና፣ ሃሌሉያ፣ ካባና፣ ሃሌሉያ፣ መስዋእቲ ምስጋና ክቕበል ዝፈተዎ ኣምላኽ፣ ሃሌሉያ፣ መቕደሱ ክንከውን፣ ሃሌሉያ፣ ብመንፈሱ፣ ሃሌሉያ፣ ምሳና ዘሎ ኣምላኽ፣ ሃሌሉያ፣ ንህያው ቤት መቕደስ ክንከውን ድማ ዝሃንጸና ዘሎ ኣምላኽ እዩ። ሃሌሉያ። ስሙ ንዘለኣለም ይባረኽ። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ሕጂ እውን ምስጋና ኣሎና። ሃሌሉያ። ካብ ትማሊ ሎሚ፣ ካብ ሎሚ ድማ ጽባሕ፣ ንዘለኣለም ነፍሰይ ብኣኻ እያ ትምካሕ ኢሉ ዘማሪ። ሃሌሉያ። ከምኡ እናበልና ክብሪ ክንህቦ ኢና። ሃሌሉያ። ተበጃዊና ንዘለኣለም ስሙ ይባረኽ። ሃሌሉያ። ካብ ምብራቕ ፀሓይ ክሳዕ ምዕራብ ፀሓይ ስም እግዚኣብሔር ኣምላኽና ዝተባረኸ ይኹን። ሃሌሉያ። ስም እግዚኣብሔር ኣምላኽና ይመስገን። ሃሌሉያ። ክብሪ ሕጂ እውን ክንህቦ ኢና። ሃሌሉያ። ዕልልታ ዘለና። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። እስከ ብጣቕዒት ብሽብሸባ ሃሌሉያ ኣብ ቅድሚኡ ክንቀውም ኢና። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ሃሌሉያ። ካብ ትማሊ ሎሚ፣ ካብ ሎሚ ጽባሕ፣ ብኣኻ እያ ነፍሰይ ኩሉ ግዜ ትምካሕ። ካብ ትማሊ ሎሚ፣ ካብ ሎሚ ጽባሕ፣ ብኣኻ እያ ነፍሰይ ኩሉ ግዜ ትምካሕ። ኢየሱስ ካባኻ ዘሕለፍክዎ ዘመን ሳላኻ፣ ዝሕጂ ዘለኽዎ ብኣኻ፣ ንዓይ ስሰናይኻ። ሎሚ ሰናይ፣ ጽባሕ ሰናይ፣ ኩሉ ግዜ ሰናይኻ። ስለ ዘይተለወጥካይ ብህይወት ዘለኹ፣ ኣሃ፣ ስለ ዘይተለወጥካይ ብህይወት ዘለኹ፣ ኣሃ። ሎሚ ሰናይ፣ ጽባሕ ሰናይ፣ ኩሉ ግዜ ሰናይኻ። ስለ ዘይተለወጥካይ ብህይወት ዘለኹ፣ ኣሃ፣ ስለ ዘይተለወጥካይ ብህይወት ዘለኹ፣ ኣሃ። ኩሉ ግዜ ሰናይ፣ ኩሉ ግዜ፣ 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 ኩሉ ግዜ ሰናይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ። ንስኻ ግን ኣብ ጸጽባሕ ሓድሽ ሓድሽ ኢኻ። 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 ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ። የሱስ ኣልፋ ኢኻ፣ ኦሜጋ ኢኻ፣ ኣልፋ ኢኻ፣ ኦሜጋ ኢኻ። የሱስ ኣልፋ ኢኻ፣ ኦሜጋ ኢኻ፣ ኣልፋ ኢኻ፣ ኦሜጋ ኢኻ። ካብ ኣእላፋት ትበልጽ፣ ካብ ኩሉ ኢኻ ትበልጽ፣ ካብ ኣእላፋት ትበልጽ፣ ካብ ኩሉ ኢኻ ትበልጽ። ኢየሱስ ኩሉ ግዜ ሓድሽ፣ ፈጺምካ ዘይትልመድ። ኢየሱስ ኩሉ ግዜ ሓድሽ፣ ፈጺምካ ዘይትልመድ። ካብ ኣእላፋት ትበልጽ፣ ካብ ኩሉ ኢኻ ትበልጽ፣ ካብ ኣእላፋት ትበልጽ፣ ካብ ኩሉ ኢኻ ትበልጽ። ኢየሱስ ኩሉ ግዜ ሓድሽ፣ ፈጺምካ ዘይትልመድ። ኢየሱስ ኩሉ ግዜ ሓድሽ፣ ፈጺምካ ዘይትልመድ። ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ ፍሉይ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ ፍሉይ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ። ንስኻ ግን ኣብ ጸጽባሕ ሓድሽ ሓድሽ ኢኻ። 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 ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ። የሱስ ኣልፋ ኢኻ፣ ኦሜጋ ኢኻ፣ ኣልፋ ኢኻ፣ ኦሜጋ ኢኻ። የሱስ ኣልፋ ኢኻ፣ ኦሜጋ ኢኻ፣ ኣልፋ ኢኻ፣ ኦሜጋ ኢኻ። ጸጽባሕ ሓድሽ ሓድሽ ኢኻ፣ ኩሉ ግዜ ኣብ ጸጽባሕ ሰናይ ሰናይ ኢኻ፣ ኩሉ ግዜ ኣብ ጸጽባሕ ሓድሽ ሓድሽ ኢኻ፣ ኩሉ ግዜ ኣብ ጸጽባሕ ሰናይ ሰናይ። ስለዚ ኩሉ ግዜ፣ ኩሉ ግዜ ሰናይ እየ፣ ኩሉ ግዜ፣ ኩሉ ግዜ ሰናይ እየ፣ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ግዜ ፍሉይ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ፣ ኩሉ ግዜ ፍሉይ፣ ኩሉ ግዜ ሓድሽ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ፣ ኩሉ ግዜ ሓድሽ፣ ኩሉ ግዜ። እስከ ጣቕዒት ዘለና ሃሌሉያ፣ ዕልልታ ዘለና ክብሪ ንሃቦ። ሃሌሉያ፣ ሃሌሉያ። ፀሓይ ትበርቕ፣ ፀሓይ ትዓርብ፣ ኩሉ ይለዋወጥ፣ ወሓይዝ ይውሕዝ። ሃሌሉያ። ኣኽራን ግና ይመልም፣ እግዚኣብሔር ግና ንዘለኣለም ሓድሽ እዩ። ሃሌሉያ። ዝፋኑ ካብ ጥንቲ ካብ ዘለኣለም ዘለኣለም ዘይነቓነቕ ኣምላኽ። ሃሌሉያ። ክብሪ ይኹኖ። ሃሌሉያ። ሃሌሉያ። ስራሕካ ሪኤ ተገሪመ እንዴ፣ ኣታ ክንደኸይ፣ እዋ ክንደኸይ ዓቢኻ ኢለ እናተገረምኩ የኽብረካ ኣለኹ ኣብ መቕደስካ ኣትየ ክብሪ። ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ሃሌሉያ። ስራሕካ ሪኤ፣ ስራሕካ ሪኤ ተገሪመ እንዴ፣ ኣታ ክንደኸይ፣ እዋ ክንደኸይ ዓብዪ። እናተገረምኩ፣ እናተገረምኩ የድንቐካ ኣለኹ ኣብ መቕደስካ። እስከ ብሽብሸባ ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ። ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ሃሌሉያ። ክብሪ ህብ ኣለኹ፣ ክብሪ ህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ። ስለዚ ኣታ ፍሉይ፣ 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 ኣታ ፍሉይ። ሃሌሉያ። የሱስና እምበር ፍሉይ ኢኻ፣ የሱስና፣ የሱስና፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ፣ የሱስና እምበር ፍሉይ ኢኻ፣ የሱስና፣ የሱስ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ። እስከ ብሽብሸባ ሃሌሉያ። የሱስና እውን፣ የሱስና እምበር ፍሉይ ኢኻ፣ የሱስና እምበር ፍሉይ ኢኻ፣ የሱስና እምበር። ሃሌሉያ። ስም እግዚኣብሔር ኣምላኽና ይመስገን። ሃሌሉያ። ነቲ ፍሉይ ዝኾነ ጎይታ ክብርን ምስጋናን ይኹኖ። ሃሌሉያ። ኩሉ ክሓልፍ ዲሓልፍ ኣምላኽ። ሃሌሉያ። ኩሉ ክነቓነቕ ዘይነቓነቕ ኣምላኽ። ሃሌሉያ። ንዘለኣለም ካብ ጥንቲ ካብ ዘለኣለም፣ ሃሌሉያ። መሰረት ዝፋኑ ሓቅን ቅንዕናን ዝኾነ ኣምላኽ፣ ሃሌሉያ፣ ስሙ ይባረኽ ንዘለኣለም። ነቲ ኣልፋ ዝኾነ የሱስ ስሙ ይባረኽ፣ ሃሌሉያ። ነቲ ኦሜጋ ዝኾነ የሱስ ስሙ ይባረኽ፣ ሃሌሉያ። ነቲ ጀማርን ደምዳምን እምነትና ስሙ ይባረኽ፣ ሃሌሉያ። ተበጃዊና ንዘለኣለም ስሙ ይባረኽ፣ ሃሌሉያ። ስም እግዚኣብሔር ኣምላኽና ዝተመስገነ ይኹን፣ ሃሌሉያ። ጎይታ ይባረኩም። ክብሪ ንእግዚኣብሔር ይኹን። ቅዱሳን፣ እንኳዕ ብሰላም ናብ ቤት እግዚኣብሔር መጻና። ሰላም ጎይታ የሱስ ክርስቶስ ምስ ኩልና ይኹን። ክብሪ ንኣምላኽ ይኹን። ስለዚ ብቐጥታ ናብ ቃል ኣምላክ ክንሓልፍ ኢና። እግዚኣብሔር ይመስገን። ሎሚ ዘገልግለና ሓዊ ፓስተር ግርማይ፣ ጎይታ ይባረክ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኩሉ ግዜ ዘገርም ጎይታ፣ ናይዛ መዓልቲ ሰባት ዝገበረና ኣምላኽ፣ ሽም እግዚኣብሔር ኣምላኽ ዝተመስገነ ይኹን። እንደገና ድማ ከምዚ ኢለ ገጽኩም ክርኢ ከለኹ ብጣዕሚ ደስ ይብለኒ። ህዝቢ ኣምላኽ ክእከብ ከሎ ክገርመኩም ብጣዕሚ ኣብ ማእኸሉ በረኸት ስለ ዘሎ ዘሐጉስ እዩ። ካልእ ስትረፍ ኣብ ማእኸል ህዝቢ ኣምላኽ ምዃን ማለት ዓቢ ዕድል እዩ። ጸላኢ ድማ ንሳ እዩ ዘይፈትዋ። ኣብ ማእኸል ህዝቢ ኣምላኽ ክትከውን ኣይደልየካን። እግዚኣብሔር ይመስገን። ጎይታ ግን ረዲእና። ናይዛ መዓልቲ ሰባት ጥራይ ደይኮነ፣ እግዚኣብሔር ሓንቲ መዓልቲ ኣብ ህይወትና ክውስኽ ከሎ ስቕ ኢሉ ኣይሂበናን። እዛ መዓልቲ ስቕ ኢላ ኣይተዋሃበትናን። ክትሓልፍ ቁጽሪ ኮይና ደይኮነስ፣ እግዚኣብሔር ንነፍሲ ወከፍና ዝመደቦ ጽቡቕ ነገር ኣሎ። እግዚኣብሔር ሎማዓንቲ ንነፍሲ ወከፍና ዝዓቆረልና ጽቡቕ ነገር ኣሎ። ስለዚ ሱቕ ኢልና ኣይንምለስን ኢና። ኣሜን ዶ? ሱቕ ኢልና ኣይንምለስን ኢና። ምኽንያቱ ርግጸኛ እየ ዝብለኩም ዘለኹ፣ ብኣጋጣሚ ሎማዓንቲ ኣብዚ ቦታ እዚ ዝመጸ ሰብ የለን። ሜይቢ ዝመስሎ እንተሎ፣ ኣነ ግን ከዘኻኽሮ፣ ብኣጋጣሚ ኣይመጻኻን። እግዚኣብሔር ንዓኻ ዝኸውን፣ ንዓኺ ዝኸውን ነገር ስለ ዘለዎ እግዚኣብሔር ይመስገን። ስለዚ ኣነ ኣብ ማእኸልኩም ምህላወይ ብጣዕሚ ደስ ዝብለኒ። ምኽንያቱ እግዚኣብሔር ኣብ ማእኸል ህዝቢ ኣምላኹ እንታይ ኣዚዙ፣ ኣብ ማእኸል ህዝቡ እንታይ ኣዚዙ ኣሎ? በረኸትን ህይወትን ንኽንደይ ድብል መስለኩም? ንዘለዓለም። ምሽቶ እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይ ክንደይ ጥዑም እዩ። ኣብኣ ድማ እግዚኣብሔር ህይወት ንዘለዓለም ኣዚዙ ኣሎ። ስለዚ ሎማዓንቲ ዝተኣዘዘ ጽቡቕ ነገር ኣሎ። ፈውሲ ተኣዚዝልና ኣሎ፣ በረኸት ተኣዚዝልና ኣሎ፣ ምጽንናዕ ተኣዚዝልና ኣሎ። ስለዚ ሱቕ ኢልና ኣይንምለስን ኢና። ካብቲ ዝተኣዘዘልና እስከ በሉ፣ ኣነ ካብ ተኣዘዘለይ ሒዘ ክኸይድ እየ። ኣነ ከምኡ እየ መፅየ ዘለኹ፣ ገለ ነገር ሒዘ ክኸይድ እየ። ኣብዚ ክዛረብ ጥራይ ደይኮነ፣ ካብ ኣምላኽ ዝኾነ ነገር ሒዝና ክንከይድ ኢና። ስለዚ ንጎይታ እስከ ንጸበዮ። ኣነ ይኣምን እየ፣ ጎይታ እንታይ ኢሉ? ክልተ ወይ ሰለስተ ብስመይ ምስ ተኣከብኩም ኣነ ኣብ ማእኸልኩም ኣለኹ ኢሉ። ጎይታ ኣብ ማእኸል እንተሎ ድማ እንታይ ኣሎ? ሓርነት ኣሎ፣ ፈውሲ ኣሎ፣ ምጽንናዕ ኣሎ፣ በረኸት ኣሎ። ስለዚ ብዙሕ ነገር ኣሎ። ስለዚ እግዚኣብሔር ደገ ከፊቱ ንነፍሲ ወከፍና ክባረኸና ተዳልዩ ኣሎ፣ ክዛረበና ተዳልዩ ስለ ዘሎ፣ ስለዚ ከም ዝኣተናዮ ኣይንምለስን ኢና። ስለዚ ንመንፈስ ቅዱስ እንታይ ክንብሎ ኢና? ኣብ ማእኸልና ኣለኻ፣ ኣነ ግን ተንኪፍካኒ፣ ኢድካ በጺሓትኒ ክምለስ እየ ዝደሊ ክንብሎ ኣለና። ምኽንያቱ እግዚኣብሔር ቃሉ ኣይልውጥን እዩ፣ ጎይታ የሱስ ቃሉ ኣይልውጥን እዩ። ኣብ ማእኸልና ጎይታ የሱስ ኣሎ። ስለዚ እቲ ዘገድስ ግን እንታይ ይመስለኩም? ምሽ ብዙሓት እኮ ድድሕሪኡ ይኸዱ ነይሮም እዮም። እታ 12 ዓመት ደም ዛሕዛሕ ዝብላ ዝነበረት ከኣ ካብቶም ኩሎም እንታይ ኢላ ነይራ? ሎሚ ተፈዊሰ ክምለስ እየ ኢላ ከይዳ ነይራ። ከምኡ ስለ ዝበለት ድማ ተፈዊሳ ከይዳ። ስለዚ ኣብ ማእኸል ምህላውና ጥራይ ደይኮነ ደሎ፣ ምስ ጎይታ ምርኻብ ኣሎ። ኣነ ኩሉ ግዜ ከምኡ እየ ዝብል፣ ፕሮግራም ተኻፊልና ክንከይድ ፍቓድ ኣምላኽ ኣይኮነን። ሓይሊ ኣምላኽ ተኻፊልና፣ በረኸት ኣምላኽ ተኻፊልና፣ ካብ ጎይታ ዝኾነ ነገር ተኻፊልና ክንከይድ ግን ፍቓድ ኣምላኽ ንጎይታ ድማ ዘሐጉሶ እሱ እዩ። ስለዚ እግዚኣብሔር ክተናኽፈና እዩ ሎማዓንቲ። እስከ ንመንፈስ ቅዱስ ዕድል ክንህቦ ኢና። ሕጂ እውን ተመላለስ ኣብ ማእኸልና ክንብሎ ኢና። ሃሌሉያ። የሱስ ህያው እዩ ኣሕዋተይ። የሱስ ህያው ስለ ዝኾነ ድማ ሎሚ ኣብ ዝፋኑ ኣብ ስልጣን ኣሎ። ኣብ ስራሕ ዘሎ ኣምላኽ ስለ ዝኾነ እግዚኣብሔር ይመስገን። ሃሌሉያ። መዘምራን ክብሉና ጸኒሖም ነይሮም። ርእይ ኣቢለካ ክምለስ ኢለ። ምሽቶ ርእይ ኣቢለካ ክምለስ ዝበለ ግን ብፍቕሪ ኣብኡ ተማሪኹ ይተርፍ እዩ። ሎማዓንቲ መይ በጺሐ ክምለስ ዝበልና፣ ሎሚ ግን ናይ እግዚኣብሔር ነገር ተኻፊልና ክንከይድ ኢና። ስለዚ እግዚኣብሔር ክራኸበና እዩ። እግዚኣብሔር ድማ ክትንክፈና እዩ። እግዚኣብሔር ይመስገን። ስለዚ ንጎይታ ኣነ ሎማዓንቲ ከም ዝኣተኽዎ ከምኡ ኮይነ ኣይምለስን እየ። ክልወጥ እየ እስከ ንበሎ። ክልወጥ እየ። ምኽንያቱ ኣብቲ ጎይታ ዘለዎ ኣብኡ ሓርነት ኣሎ። ኣብቲ መንፈስ ጎይታ ዘለዎ ብዙሕ ጽቡቕ ነገር ኣሎ። ኣብቲ መንፈስ ጎይታ ዘለዎ ምንቕቓሕ ኣሎ፣ ምልዋጥ ኣሎ፣ ንጎይታ ምምሳል ኣሎ። ስለዚ ሎማዓንቲ ከምኡ ክኸውን እዩ። ሺኩዳ ባዳባ ፋዳ ካዳ። ኣሜን እውን እዩ። ኣሜን የሱስ። ሃሌሉያ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ነታ ትደልዮ ነፍሲ ድማ እግዚኣብሔር ሰናይ እዩ። ቃሉ ከምኡ እዩ ዝብለና፣ ነታ ትደልዮ ነፍሲ እግዚኣብሔር ሰናይ እዩ። ነታ ንዕኡ ደልያ ዝመጸት ነፍሲ እግዚኣብሔር ሰናይ እዩ። ሸኮራባ ፋዳ ካዳዳ። ርእይ ኣቢለካስ ክምለስ ኢለ ውነይ ሲትካዮ ምሳኻ ኢለ ካብ ጥዑም ደዓር ጸባ ካብ ጥዑም ሽቱ የሱስ ዝብሉኻስ ክንደይ ትፍቱ። ርእይ ኣቢለካስ ክምለስ ኢለ። ሃሌሉያ። ንበሎ እስከ ኣሕዋተይ። ምሳኻ ውዒለ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካስ ክምለስ ኢለ። እስከ ንበሎ ኣሕዋተይ፣ ርኢናዮ ጥራይ ደይኮንና ናይ እግዚኣብሔር ኢድ ጥዒምና ክንምለስ ኢና። ካብ ቅዱስ ሽቶ። ነታ ትኣምን ነፍሲ የሱስ ጎይታ ሰናይ እዩ ሎማዓንቲ። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ ጎይታ ኢየሱስ፣ ኩሉ ግዜኻ ተገርመኒ። ኩሉ ግዜ ስራሕካ ሎማዓንቲ እውን ዘገርም ናይ ጎይታ ስራሕ ኣሎ። ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ። ኢየሱስ ጎይታ፣ ኩሉ ግዜኻ ተገርመኒ። ኩሉ ግዜ ወኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ኩሉ ግዜ ኩሉ ግዜ ስራሕካ፣ ሎማዓንቲ ዘገርም ኢየሱስ ኣሎ። ኩሉ ግዜኻ ተገርመኒ። ኣነስ ተገሪመ ብግብርታትካ ኣምላኸይ ተገሪመ። እወ፣ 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 ተገሪመ። ተደኒቐ፣ እወ፣ ተደኒቐ። ኣነስ ተደኒቐ ብግብርታትካ ኣምላኸይ ተገሪመ። ተደኒቐ፣ እወ፣ ተደኒቐ። ኢየሱስ። ተገርም ጎይታ። ሃሌሉያ ጎይታ ኢየሱስ። ኣብ ስራሕ ዘለኻ ወተገርም ኣቦ። እወ ከምልኸ። እስከ ንበለዎ ዘመነይ ኩሉ ከምልኸካይ። ኣነ ከምልኸካይ። ንዓኻ በይንኻ ዘመነይ ኩሉ ኣምላኸይ ከምልኸካይ። ከምልኸካይ። እወ ዘመነይ ኩሉ እወ ጎይታ ኢየሱስ። ሻካቦዳ ባፋዳ። ኣነስ ከምልኸካይ። ዘመነይ ኩሉ ኣምላኸይ ከምልኸካይ። ከኽብረካይ። ኣነስ ከኽብረካይ። ዘመነይ ኩሉ ኣምላኸይ ከኽብረካይ። ኩሉ ግዜ ስራሕካ ገርመኒ። ኩሉ ግዜኻ ሓወይ ሎማዓንቲ ንዓኻ ዘገርም ጎይታ ኣሎ። ሓፍተይ ንዓኺ ኢየሱስ ጎይታ ዘገርም እዩ። ሃሌሉያ። ኩሉ ግዜኻ ተገርመኒ። ኩሉ ግዜ ስራሕካ ገርመኒ። ኩሉ ግዜኻ ኣቤት እወ። ሃሌሉያ፣ ሃሌሉያ፣ ሃሌሉያ። ርእይ ኣቢለካ ክምለስ ኢለ መሲትካዮ ምሳኻ ውዒለ። ካብቲ እምኣት፣ ካብቲ እምሽቶ ኢየሱስ ርእይ ኣቢለካስ ምሳኻ ውዒለ። ካብቲ ዑም መዓርስ፣ ካብቲ ዑም ሽቶ ኢየሱስ ዝብሉኻስ ክንደይ ዝፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ ጎይታ ኢየሱስ፣ ኩሉ ግዜ። ሎሚ እውን ከገርመካ እዩ ሓወይ። ኩሉ ግዜ ስራሕካ ገርመኒ ኢየሱስ ጎይታ፣ ኩሉ ግዜኻ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ተገሪመ፣ ኣነስ ተገሪመ። ተገርም ጎይታ ኢኻ ንስኻ። ተደኒቐ፣ ተገርም ጎይታ። ኣዚኻ ተደንቕ ጎይታ። ሼኮላባ ፋላባ ሼሌካላ። ሃሌሉያ፣ የሱስ ጎይታ ኢኻ ንስኻ። ኣብ ዘመነይ ጎይታ፣ ኣብ ህይወተይ ጎይታ፣ ሕጂ እውን ሓያል ጎይታ። ሃሌሉያ። ሼኮላባ ፋላዳዳባ ሼሌ። ህያው ዝኾንካ ጎይታ፣ ሰርሕ ጎይታ። ኦ፣ ሻካዳባ ፉዳባ ዳዳዳዳባ። ዘመነይ ምሉእ ኣምላኸይ ከዕብየካ እየ። ሻኩዳማ ፋዳዳዳ። ሼካዳማ ፉዳማ ዳዳ። ቲሙናማ ፋዳዳ። ኢየሱስ ጎይታ ኢኻ ንስኻ። ዝመስለካ ዘየለ ጎይታ። ልዕሊ ኩሉ በዓል ስልጣን ዝኾንካ ጎይታ። ሕጂ እውን ዘይደኸምካ፣ ዘይተሓለልካ እትዓዪ ጎይታ። ኣቦ ኢልና ክንጽውዓካ ውሉድ ዝገበርካና ኣቦ። ሺካዳባ ፎራባ። ኣነ የኽብረካ። እዚ ዕድል ይበሃል፣ እዚ ጎይታ። ኣይሓፈርካን ደቀይ ክትብለና ንስኻ። ውሉደ ኢልካ ትኾርዓልና። ሃሌሉያ። ንሕና ደኣ ክንደይ ኣቦና ኢልና ዘይንኾርዓልካ። ብኣኻ ክንደይ ዘይንሕጎስ ጎይታ ኢየሱስ። ሃሌሉያ ጂሰስ። ከማኻ እኮ ዝበለ የለን። ዘለዓለም ዘፍቀርካና ፍቕርኻ ዘይለዋወጥ። ከማና ኣይኮንካን ንስኻ። እንተ ደኸምና ፍቕሪ፣ እንተ በርታዕና ንስኻ ፍቕሪ ኣይትቕየረን። ፍቕርኻ ዘለዓለማዊ ከም ቃልካ ውሸካዳ። ኣሜን። ሃሌሉያ የሱስ። Thank you, Lord. ኣነ የመስግነካ። Thank you, Jesus. ሃሌሉያ። ሃሌሉያ። Thank you, Jesus. ተመስገን። ኣንታ ህያው ዝኾንካ እግዚኣብሔር፣ ሕጂ እውን ኣብ ስራሕ ዘለኻ ነመስግነካ ኣለና። ኣብ ማእኸል ህዝብኻ ኣለኻ። ኣብ ማእኸል ህዝብኻ ኣለኻ ንስኻ። እግዚኣብሔር ኣቦና፣ ስለዛ ብርኽቲ መዓልቲ ተመስገን። ናይ ፈውስና መዓልቲ፣ ናይ በረኸትና መዓልቲ፣ ናይ ምጽንናዕና መዓልቲ፣ ንሳገረላ መዓልቲ፣ እንዕረየላ መዓልቲ። ኣብዛ መዓልቲ ንነፍሲ ወከፍና ዝዓቖርካልና ጽቡቕ ነገር ስለ ዘሎ ኣነ ክብሪ ይህበካ ኣለኹ። ብረድኤት ካብዚ ቦታ ዘለና ማንም ሰብ ብኣጋጣሚ ኣብዚ ቦታ እዚ ዝመጸ የለን። ኣቦ፣ ንስኻ ድማ ብኣጋጣሚ ኣይትሰርሕን። ብመደብ ኣብዚ ምጺኻና ኣለኻ። ሕጂ ድማ ጎይታ፣ ቃልካ ብኢየሱስ ክርስቶስ ሽም ኣብ ማእኸልና ይለቐቕ። ካባኻ ዝኾነ ነገር ንህዝብኻ ናባኻ ዘቕርብ፣ ዘጸብቐና፣ ዘማዕርገና፣ ዝበለጽና ዝገብረና ቃልካ እዩ። ብሽም የሱስ በዚ ቃል እዚ ንነፍሲ ወከፍና ክትሰርሕ እጽሊ ኣለኹ። ኣብ ቃልካ ክርዳድ ክዘርእ ዝለኣኽ ኩሉ ናይ ኣጋንንቲ ሓይሊ ብሽም የሱስ ወቅዕ ኣለኹ ኣነ። በኢየሱስ ክርስቶስ ምኽሪ ኣጋንንቲ የፍርስ ኣለኹ። ሓሳባት ዝሰርቕ፣ ድቃስ ዘምጽእ፣ ዘባዕዝዝ መንፈስ በኢየሱስ ስም ምኽሪ ኣጋንንቲ የፍርስ ኣለኹ ኣነ። በኢየሱስ ስም ሓሳብ ጸላይ የፍርስ ኣለኹ። ካብዚ ኣከባቢ እዚ ክርሕቕ ብስልጣን ይእዝዝ ኣለኹ። እዚ ቦታ እዚ ናይ እግዚኣብሔር መንፈስ ዝሰርሓሉ ቦታ እዩ። ኣቦ፣ ስለዚ ጥዑም መንፈስካ ተመስገን። ይስምዓና ኣሎ ህላውነትካ። ምትንካፍ ድማ ስለ ዝኸውን ኣነ የመስግን ኣለኹ። ሎማዓንቲ ከም ዝኣተናዮ ስለ ዘይንወጽእ ተመስገን። ስለ ነፍሲ ወከፍ ኣብዚ ዘሎ የሕዋተይ፣ ኣሓተይ፣ ኣቦታተይ፣ ኣዴታተይ ኩሎም ብሽም የሱስ የመስግነካ ኣለኹ። ረዲእኻና ኣብዚ ቦታ ኣለና። ንስኻ ድማ ድምፂ ኣለካ፣ ደሃይካ ከተስምዓና ስለ ትፈቱ ብሽም የሱስ ነመስግነካ ኣለና። ኣብዚ ቦታ እዚ ማንም ሰብ ከቢሩ ኣይረአ። ኩሉ ክብሪ ተጠቕሊሉ ንዓኻ ይኹን። ኩሉ ክብሪ ተጠቕሊሉ ንዓኻ ይኹን። ኩሉ ክብሪ ተጠቕሊሉ ንዓኻ ይኹን። ብወድኻ ብኢየሱስ ክርስቶስ ሽም እጽሊ ኣለኹ። ኣሜን፣ ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ነቲ ጎንኹም ዘሎ ሎሚ ብኣጋጣሚ ኣብዚ ኣይመጻኻን እስከ በልዎ። እግዚኣብሔር ድማ ንዓኻ ዝኸውን ነገር ኣለዎ እስከ በልዎ። ኣሜን ዶ? ምኽንያቱ ኣነ ከምኡ ስለ ዝኣምን እየ። ምኽንያቱ ንሕና ሲ ህዝቢ ኣምላኽ ስለ ዝኾንና እግዚኣብሔር ክንኣቱ ክንወፅእ ብፈቓዱ እዩ ዝገብር። ቃል ኣምላኽ እንታይ ድብል? ካብ ፀጉሪ ርእስኹም ከማን ሓንቲ ብዘይ ፈቓዱ። ስለዚ እስኻ ብገጅፍካ ኣነ ብገጅፈይ ደኣ ብዘይ ፈቓዱ ኣብዚ ኣይህሉን እየ። ስለዚ እግዚኣብሔር ይመስገን ጎይታ ኣምፂና ኣሎ። ቅድሚ ሕጂ ዘይረኣኹም ብዙሕ ገጽ ርኢ ኣለኹ። ጎይታ ይመስገን፣ እንኳዕ ደሓን መጻኹም። እግዚኣብሔር ድማ ሎሚ ከምዚ ክብሎ ደለኹ ብኣጋጣሚ ደይኮነ ኣምፂኩም ንዓኹም ዝኸውን ቃል ኣለዎ። እግዚኣብሔር ይመስገን። ስለዚ ናብ ቃል እግዚኣብሔር ክኸይድ እየ። ከምዚ ኢልና ተንቐጽል ደስ ምበለኒ ነይሩ። ግን እቲ ኣብ ልበይ ዘሎ ሓሳብ ዋላ ተኸኢለ ሕፅር ኣቢለ ከተሓላልፎ ይደሊ። ምኽንያቱ እዛ መዓልቲ ሲ ካልእ ግዜ እንድያ ተዋሂባትኒ ነይራ። ምስ ሰገረት ናብዛ መዓልቲ ምስ መፀት እንታይ ኢለ፣ ጎይታ ሲ ብዓላማ እዩ ኣብዚ ምፅዋ ኢለ። ምኽንያቱ እግዚኣብሔር ይፈልጠሉ እዩ፣ ጥበብ ኣለዎ። ንምንታይ እዩ ኣብዚ ዘቕምጠና፣ ኣብቲ ዝወስደና ግዜታት ዝለዋውጡ ዓላማ ስለ ዘለዎ፣ ስለ ንምንታይ እያ ዜረ ዜረ እዛ መዓልቲ እዚኣ መፅያ ኣይፈልጥን። ግን እግዚኣብሔር ግን እሱ ይፈልጥ። ኣነ ግን ሓደ ነገር ይኣምን፣ ብናቱ ፍቓድ ከም ዝኾነ። ስለዚ እግዚኣብሔር ይመስገን። ሎማዓንቲ እንሪኦ ሓደ ሓሳብ እየ። እቲ ሓሳብ ኣብ ልበይ ነዊሕ እንዲ ገይሩ ክቃጻጸል። ስለዚ ሎማዓንቲ ናብዚ ክመጽእ ከለኹ ግን ዝበለጽና ኮይንና ክንከይድ እዩ። ዝበለጽና ክንከውን። ኣነ ከምኡ ይብል። ምኽንያቱ ከምቲ ኩሉ ግዜ ከም መፈክረ ገይረ ዝብላ፣ ክብሪ ናይዛ ቤት እዚኣ ጽባሕ እንታይ ክኸውን እዩ? ዝበለጸ እዩ። ግርማይ ካብ ሎሚ ጽባሕ ዝበለጸ ክኸውን እየ ድብል። ምኽንያቱ እግዚኣብሔር ከምኡ እዩ። ክብሪ እዛ ቤት እዚኣ ካብ ሕጂ ዘሎ ጽባሓ ዝበለጸ ስለ ዝኾነ፣ ስለዚ እግዚኣብሔር ከጸብቐና ይደሊ። እግዚኣብሔር ከማዕርገና ይደሊ። ንኽብሩ ክንመስል መመሊስና ክንልወጥ ድማ ክገብረና ስለ ዝደሊ፣ እዚ ቃል እዚ ንኸምኡ ከም ዝለኣኾ ኮይኑ ይስምዓና ኣነ። ስለዚ እቲ ኣርእስቲ ሂበዮ ዘለኹ ነቲ ዝጸውዓካ እሙን ምዃን ትብል እያ። እታ ቃል እዛ እሙን ምዃን ትብል ብጣዕሚ ዓባይ ቃል እያ። ሎማዓንቲ ተሰቢኻ ወይ ከዓ እዛ ኣነ ተዛሪበያ ትውዳእ ቃል ኣይኮነትን። ግን ብኣሲ እዛ እሙን ምዃን ትብል ነገር ሲ ኣብ ልበይ ሲ ኣብዚ ዘመን እዚ ሲ ንእግዚኣብሔር ስጋብ ክንደይ እሙናት ኢና? ስጋብ ክንደይ ኢና ንጎይታ እሙናት? ንሰብ ኣይኮንኩን ድብለኩም ዘለኹ፣ ንቤተ ክርስቲያን ኣይኮንኩን፣ ንኣሕዋትና ንገለ ደይኮነ፣ ነቲ ዝጸውዓና ኣምላኽ። ማንም ንማንም ኣይጸውዖን። ኣነ ከምኡ እየ ድኣምን። ምሽቶ ንዓይ መን ጸዊዕኒ? ጎይታ ይጸውዕኒ። ኣብዚ ቦታ እዚ ክመጽእ ከለኹ ንማንም ሰብ ኢለ ኣይመጽእን እየ። ንመን ኢለ መጽእ? ንጎይታ። ይኣምን እየ ነፍሲ ወከፍና ድማ ከምኡ ምዃኑ። ስለዚ እግዚኣብሔር ጸዊዕና ኣሎ። እግዚኣብሔር ክጽውዓና ከሎ ግን እንታይ ክንኮነሉ ይደልዩ? እሙን ክንኮነሉ ይደሊ እዩ። እሙን ክንኮነሉ፣ እምንቲ ክትኮነሉ። ስለዚ ነቲ ዝተጸዋዕናሉ እሙን ምዃን። ሕጂ ብብዙሕ ነገር ክንሪኦ ንኽእል እንዲና። ኣብዚ ምድራዊ ናብራና ዋላ እንድሕር ርኢናዮ፣ እታ እሙን ምዃን ኣብ ኩሉ እያ ትደሊ። ኣብ ኩሉ እያ ትደሊ። ኣብ ስራሕና ኣስራሕትና እንታይ ክንኮነሎም ንደልዩ? እሙናት ክንኮነሎም ንደሉ። ምሽቶ ሰበይተይ ንዓይ እሙን ክኾነላ ትደልየኒ። ኣነ ኸዓ ሰበይተይ ከምኡ ንዓይ። ኣብ ሓዳር ከምኡ፣ ኣብ ቤተሰብ ንደቅና ከምኡ። እዛ እሙን ምዃን ትብል ኣብ ኩሉ ብጣዕሚ ኣገዳሲት እያ። ኣገዳሲት እያ። ኩሉ ድማ እሙን ብዝኾንካሉ መጠን ድማ ነገር ድማ ናማዕረገ እናጸበቐ እዩ ዝኸይድ። ምሽቶ ኣብ ስራሕና እሙናት ተኾይንናሎም እንታይ ህቡና? ፕሮሞሽን ምሻ ኣሎ? ዓቢ ኢኻ። ምኽንያቱ ብኣኻ ይዓግቡ ስለ ዘለዉ። እዚ ኣብዚ ምድራዊ ካብ ኮነስ እግዚኣብሔር ኣቦና ስጋብ ክንደይ ደኣ እሙን ክንኮነሉ ዘይደሊ? ክገርመኩም ኣብዚ ዘመን እዚ ድማ ካብ ማንም ኣብ ዓለም ደሎ ንላዕሊ ኣብ ቤት ኣምላኽ ኢና እሙናት ክንከውን ትግብኣና። ንጎይታ ኢና እሙናት ክንከውን ትግብኣና። ምኽንያቱ ኣብ መጽሓፍ ቅዱስና እቲ ዝጸውዓና ቀዳማይ ነገር እንታይ ነይሩ መስለኩም? ብጣዕሚ እሙን እዩ። ምሽቶ ኣብ መጽሓፍ ቅዱስና ብጣዕሚ ኣብ ብዙሕ ቦታ ኣምላኽ እሙን እዩ፣ ኣምላኽ እሙን እዩ፣ ኣምላኽ እሙን እዩ። እንዲያውም እንታይ ይብል? እቲ ዝጸውዓካ ኣምላኽ እንታይ እዩ? እሙን እዩ ይብለካ። ንስኻ ኸዓ እንታይ ክትከውን ትደሊ መስለካ? ምስ ኣቦታትናስ ራዛስ ናይ መን ሓዘት? ናይ ኣቦኣ ሓዘት ምሽቶ። ንሕና ናይ ኣቦና ኢና ክንወስድ ዘለና ብኹሉ ነገርና። እግዚኣብሔር ክጽውዓና ከሎ ምሽ ኣብ ሮሜ ከምኡ ኢሎ፣ ንመን ክንመስል? ንወዱ ንክርስቶስ ክንመስል እዩ ዘድልየና። ዝሰርሓና ዘሎ፣ ዘዕርየና ዘሎ፣ ዘጸብቐና ዘሎ ኣብዚ ምድሪ እዚ ናይ ክርስቶስ ተምሳል ሒዝና ኣምባሳደራት ናቱ ክንከውን እዩ ዝደልየና። ስለዚ ጎይታ የሱስ ክርስቶስ ሓደ ንሃና ኣርኣያ ስለ ዝኾነ ኣብ መጽሓፍ ቅዱስና እንድሕር ርኢና ጎይታ የሱስ ክርስቶስ ብጣዕሚ እሙን ነይሩ፣ ነቦኡ እሙን ነይሩ። ነቲ ዝመጸሉ ዓላማ፣ ነቲ ዝተጸውዓሉ ዓላማ ኣብዛ ምድሪ እዚኣ ስጋብ ትፍጸም፣ ስጋብ እታ መስቀል ህይወቱ ስጋብ ትሓልፍ እንታይ ነይሩ? እሙን ነይሩ። ሰባት ይስዓብዎ፣ የጣቕዕሉ፣ ይጽረፍዎ፣ ድላዮም ይበልዎ፣ ንሱ ግን ስጋብ መጨረሻ እሙን ነይሩ። ጎይታ የሱስ ክርስቶስ ከኣ እዛ እሙን ምባል ብጣዕሚ ዝፈትዋ ስለ ዝነበረ ምሳሌ ገይሩ ገሊጽዋ ኣሎ። ኣብ ማቴዎስ፣ ኣብ ወንጌል ማቴዎስ እንድሕር ርኢናዮ፣ ኣብ ሉቃስ እውን ክንረኽቦ ንኽእል ኢና። ክኸይድ ከሎ እቲ ጎይትኦም ኢሉ ምሳሌ ሂብና ኣሎ። ኣብ ምዕራፍ 25 ማቴዎስ እንድሕር ኣንቢብና፣ እቲ ጎይትኦም ነቶም ባሮቱ ዝነበሩ ክኸይድ ከሎሲ መኽሊት ሂቡ እንታይ ገይርዎም ብልና? ኪዱ ዕየዩ ኢልዎም። ሓሙሽተ ሂቦ፣ ነቲ ሓደ ክልተ ሂቦ፣ ነቲ ሓደ ሓደ ሂቦ ከይዱ። ምስ ከደ ብድሕሪኡ ድሕሪ ክንደይ እንታይ ኮይኑ ይብለና? ተመለሰ። ኣብ ቁጽሪ 23 እንታይ ይብል? ጎይትኡ ኸኣ ሕራይ እቲ ሓሙሽተ መኽሊት ዝገበረ ሓሙሽተ ገይሩ ምስ ጸንሖ እሱ እንታይ ኢልዎ? እቲ ጎይትኡ ኸኣ ሕራይ ኣታ ሕያዋይ እሙን ባርያይ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። መሊሱ ኸኣ ነቲ ክልተ ዝበሎ እውን ከምኡ ኢልዎ። The same። ኣታ ሕያዋይ እሙን ባርያይ። ንልቡ ንጎይታ ውሽጡ ደስ ዘብሎ እንታይ? እሙን ክትኮነሉ ከለኻ። ኣብዚ ዘመን ዘለና ኣመንቲ ኣነ ካብ ርእሰይ ክፍትሽ እየ ገይርኒ። ነፍሲ ወከፍና ድማ እዚ ክወቕሰና ገለ ደይኮነ ሞቲቬት ገይሩ ግን ናብ ዝበለጸ ነገር ከእትወና፣ ናብ ኣዚና እሙናት ክንከውን። እታ እሙን ምዃን ቁሩብ ዘጉደልና ሰብ ተለና ድማ ሎሚ በዚ ቃል እዚ ተዓርያ ዝበለጽና ክንከውን። ስለዚ ኣብቲ ምዕራፍ እንድሕር ርኢናዮ ጎይታ እዚ ምሳሌ እዚ ክምስል ከሎ ስቕ ኢሉ ኣይኮነን። ዝሃበና ነገር ኣሎ ማለት እዩ። ኣነ ዝተዋሃብክዎ ሓላፍነትን እግዚኣብሔር ድማ ክኾነሉ ዝደለኒ ነገር ኣሎ። ንዕኡ እሙን ክኸውን ኣለና። ንምንታይ ተጸዊዕና? ኣነ ሕጂ ኩሉ ግዜ ደጋጊመ ዝብሎ ተሃለኹ ኣብዚ ምድሪ እዚ ነፍሲ ወከፍና ብፍላይ ድማ ኣነ ብዛዕባይ ክዛረብ ድሕር ኮይነ ብኣጋጣሚ ኣብዛ ምድሪ እዚኣ የለኹን። ንጎይታ ኣነ እንድሕር ዘይነብረሉን ዘይዓየሉን ኮይነ ኣነ ጎይታ ተወሰደኒ ዝቐለለ ዝበለጸ ንዓይ። ሓንቲ መዓልቲ ክትውሰኽ ኮላ ኣብ ህይወተይ ንጎይታ እሙን ኮይነ ክነብረሉ እዩ ጎይታ ዝህበኒ። ነታ መዓልቲ እቲኣ ኣብ ኩሉ ነገረይ እሙን ክኸውን፣ ኣብ ስርሐይ ከይደ እሙን ክበሃል፣ ኣብ ሓዳረይ እሙን ክኸውን፣ ንቤተሰበይ፣ ንሕብረተሰበይ፣ ነቲ ኮሚኒቲ፣ ነቲ ጎረባብቲ፣ ንኩሎም እሙን ኮይነ ሽም እግዚኣብሄር ከጸውዕ። ምኽንያቱ ቃል ኣምላኽ ከምኡ ትብል፣ በቲ ሰናይ ኣካይዳኹም ሪኦም ነቲ ኣብ ሰማይ ዘሎ ኣቦኹም። እሱ እኮ ኣነ ናይ ጎይታ ኣምባሳደር ድሕር ኮይነ፣ ኣነ እሙን ድሕር ደይ ኮይነ መን እዩ ዝጽረፍ መስለኩም? ጎይታ እኮ ዝጽረፍ። ምሽቶ እንድሕር ሪኢኹሞ ዝጅመር ምሽ ኣሎ። እንድሕር ኣነ ጽቡቕ ደይ ኣለኹ መን እያ መስለኩም? እንድሕር ኣብዛ ብርሃን ሰማይ ኣለኹ፣ ብርሃን ሰማይ ብምልእታ እያ ትጽረፍ። እንድሕር ገለ ሕማቕ ነገር እሙን ዘይከውን ነገር ሰሪሐ፣ እዚ ደኣ ካብቶም ብርሃን ሰማይ እንዴ እዩ ዝበሃል። ምሽቶ ካብኡ ሓሊፉ ኸዓ እንታይ ክኸውን መስለኩም? ብደረጃ ላዕሊ ተኸይዳ ኸዓ እዚኦም ደኣ ካብዞም ከምዚኦም እንዲኦም። ካብኡ ሓሊፉ ኸዓ ልዕሊ ኩሉ ኸዓ ኣምላኽ ድማ ይጽረፍ። እሙን እንተኾይነ ብኣንጻሩ ኸ? እዋይ፣ እዚኦም እኮ እሙናት እዮም። ምሽቶ ገሊኦም ድብሉ ኣለዉ፣ ምሽ ካብዞም ንዓይ ድብሉን ካብዞም ናትኩም ቤተ ክርስቲያን ሰባት ደይተምፁ ኢሎምኩም ዶ ፈልጡ? ምሽቶ ኣብ ስራሕ ኣብ ገለ ከምኡ ኣምፁለይ ድብልኹም ምኽንያቱ እንታይ ፈሊጦም መስለኩም? እሙናት ዝኾኑ ሰባት ኣብኡ ስለ ዝርከቡ እዮም። ስለዚ ብኡ መጠን እግዚኣብሔር ድማ እሙናት ክንኮነሉ ከለና ብጣዕሚ ደስ ትብሎ። ምኽንያቱ ሽም እግዚኣብሔር ልዕል ትብል። ኣነ እሙን ተኾይነ እግዚኣብሔር ይመስገን። ስለዚ ኣብ መጽሓፍ ቅዱስና ብዛዕባ እሙናት ዝኾኑ ሰባት ብዙሕ ተጻሒፉ ኣሎ። ቀዳማይ ነገር ጎይታ ከም ዝበልኩኹም እሙን እዩ። ኣብ ካልኣይ ተሰሎንቄ 3:3 እንታይ ይብል? ግናኸ እቲ ዝጸውዓኩም ካብ ክፉእ ዝሕልወኩም ጎይታ እሱ እንታይ ኢልዎም? እሙን እዩ። ካልኣይ ተሰሎንቄ 3:3። ኣብ ቀዳማይ ተሰሎንቄ 5:24 ድማ እቲ ዝጽውዓኩም ዘሎ ንሱ እንታይ እዩ? ሕጂ እሱ እሙን እዩ። ቀዳማይ ነገር ድማ ጎይታ ክጽውዓና ከሎ ኣብ ግርማይ ተኣማሚኑ ይኮነን ንዓይ ጸዊዕኒ። ኣብ መን ተኣማሚኑ መስለኩም? ኣብ ርእሱ ተኣማሚኑ ጸዊዕኒ። ጸጋ ይህበካ እዩ። ንስኻ ደው ክትብል ከለኻ እግዚኣብሔር ጸጋ ይህበካ። ኣነ ንሱ እየ ከርእየኩም ደልየ። ሓንሳብ ሓንሳብ ኣነ እሙን ኣይኮንኩን ከምዚ ገለገለ ንብል እንዲና፣ ስጋ ድኹም እዩ። ጎይታ ግን ጸጋ ኣለዎ። እዚ ጸጋ እዚ እንድሕር ርኢና እግዚኣብሔር ኣብዚ ምድሪ እዚ እሙናት ገይሩ ደው ከብለና ንዕኡ መጀመርያ። ድሕር ንዕኡ እሙን ኮይንና ርግጸኛ እየ ንቤተ ክርስቲያን እሙን ኢና፣ ንኣሕዋትና እሙን ኢና፣ ንሓዳርና እሙናት ኢና ንኸውን። ድሕር ንዕኡ እሙን ደይኮንካ ግን ንኻልእ እሙን ክትከውን ብጣዕሚ ብጣዕሚ ኣሸጋሪ እዩ። እግዚኣብሔር ብህይወትና እሙናት ክንኮነሉ ይደልየና። ኣብ ቤትና እሙናት ክንከውን መጀመርያ፣ ኣብ ስራሕና እሙናት ክንከውን። ሓንሳብ ሓንሳብ እኮ ናይ ጎይታ ምዃንና ከማን ክንፍለጥ ዘይንደልየሉ እዋን ኣሎ። ኣነ ይዝከረኒ ቅድሚ ነዊሕ እዋን፣ ቅድሚ ነዊሕ ዳርጋ ናይ 30 ዓመት እየ ዝዛረበኩም ዘለኹ። ብ1988 ኣከባቢ ይዝከረኒ፣ መንእሰይ ነይረ። መጀመርያ ጎይታ ዝተቐበልኩሉ ሽዑ በቃ ትጅምር እንዲኻ፣ ግን እንታይ ነይሩ፣ ከምዚ ናይ እዋን እዚ ኣይኮነን ነይሩ። ኣብቲ እዋን እቲ ክርስትና ብጣዕሚ ከቢድ እዩ ነይሩ። ብእምኒ እናተሃረምካ፣ ከባቢኻ እናተፀረፈ፣ ኣብ ኤርትራ ሽዑ እዋን ዝነበርኩም ትዝክርዎ ኢኹም። ብፍላይ ድማ ቤት ትምህርቲ ነይርና። ኣብ ቤት ትምህርቲ መንእሰያት እከብ፣ ግን ኣነ ሽዑ ጀማራይ ስለ ዝነበርኩ ይመላለስ ይኸይድ ነይረ። ሽዑ ጀሚረ ግን ኣብ ቤት ትምህርቲ ኣማኒ ምዃነይ ክፍለጥ ኣይደልን እየ ነይረ። መንእሰይ ነይረ፣ 14፣ 15 ከባቢ፣ ክፍለጥ ግን ኣይደልን እየ ነይረ። ሕጂ በቃ ዝፅረፍ ስለ፣ እዚ ደኣ ጴንጤ ድዩ፣ እዚ ደኣ መንፈስ ድዩ፣ ዝገለ ኢሎም ስለ በቃ ዘባጭውልካ፣ በቃ ርእስኻ ሓቢእካ ከምኡ እገብር ነይረ። ሕጂ ኣብቲ እዋን እቲ እንዳ ስላሴ ድመላለስ ነይረ። ኣብ ኣስመራ ድማ ዝግበር ነገር ኣሎ። ምሽ ኣብ ግዜ ጥምቀት፣ ኣብ ግዜ ገለ ልብሲ ለቢስካ ኣብ ይኽየድ ነይሩ ሽዑ። ሕጂ ኣነ ርእሰይ ሸፊነ ዝኸይድ ዝነበርኩ፣ ሓደ መዓልቲ ግን ኣብኡ ክዳን፣ በቃ እታ ምኽዳን ከዓ ደስ እንድያ ትብለና ነይራ፣ እታ ልብሲ ተኸዲንካ ምውፃእ። ሽዑ ሓደ ኣብቲ ቤት ትምህርቲ ዝነበርክዎ ብጣዕሚ ረባሽ ነበረ፣ ከም ገለ ክብል ርእኒ። ርእኒ በቃ። ምስ ረኣየኒ ሒዝዋ በቃ። ሽዑ ናብታ ክላስ እቱ ክብል ከለኹ ቤት ትምህርቲ፣ "ኣንታ ንስኻ ካብዞም ጴንጤ ዲኻ?" ሽዑ ከምኡ ምስ በለኒ ገና ሓድሽ ጀማራይ እየ ዘለኹ፣ ርእሰይ ዘይገለጽኩ እየ ነይረ። ድሓር ግን እዛ ቃል እዚኣ መፂኣ፣ ኣነስ እምበርከ ድየ ኢለ። ስለዚ ናይ ብሓቂ ኣይኮንኩን ማለት እየ። ስለዚ ንጎይታ ደው ክብል ኣለኒ ኢለ፣ በቃ ህይወተይ መንፈስ ቅዱስ ሽዑን ሽዑን እዚ ሓሳብ እዚ እሙን ኩነሉ ንጎይታ ዝብል ኣብ ልበይ ተዛሪብኒ። ካብ ሽዓ ንንዮ ክሽፍን ኣይደለኹን። በቃ ካብ ሽዑ ዝእከቡ ነይሮም ኣብ ቤት ትምህርቲ፣ በቃ ምስኦም ጆይን ገይረ ክልወጥ ጀሚረ። ሓንሳብ ሓንሳብ ርእስና ክንሓብእ ንደሊ ኢና። እግዚኣብሔር ግን ኣብዚ ምድሪ እዚ ኣምባሳደሩ ካብ ገበረና፣ ኣብ ስራሕና ናይ ጎይታ ምዃንና ክንሓብእ የብልናን። እሙናት ንኹነሉ ንጎይታ። ምኽንያቱ ቃል ኣምላኽ እንታይ፣ "ብርሃንኩም ይብራህ" ይብለና። ኣብ ትሕቲ ዓራት ኣይትገብርዎን ኢኹም። ምሽቶ ኣብ ላዕሊ ኢኻ ትገብሮ። ስለዚ ንጎይታ እሙን ንኹን። ዝተጸዋዕናሉ ዓላማ ኣብዛ ምድሪ እዚኣ ንብርሃን ክንከውን ኢና። ምሽቶ ጨው ክንከውን ስለ ዝኾንና ብርሃንና እንድሕር ንሓብእ ኣለና ንጎይታ እሙናት ኣይንኾነን ኣለና። ኣብ ስራሕና እሙናት ንኹን። ከም ኣመንቲ ሓንሳብ ሓንሳብ እኮ ዋላ ኣይንበል እኮ ድሽትት ነገር ኣሎ እኮ። ምሽቶ ምስ ጎይታ እንድሕር ኣለኻ ዋላ እስኻ ትተሓባ፣ ምሽቶ ጴጥሮስ ሲ ከይዱ ንጎይታ ክሒድዎ ምስኦም ክስሕን ከሎ እንታይ እዮም ኢሎሞ? ንስኻ ምስኦም ነበርካ ገለ፣ እሱ ክኽሕድ ጀሚሩ። ቧ ኣይፈልጦን ኢሉ ክምሕል ምስ ጀመረ ሓደ ነገር ግን ነይሩ። ምስኡ ዝውዕል መፈለጥታ እንታይ ነይርዎ? ንስኻ በዘራርባኻ ከማን ትፍለጥ ኣለኻ። ምኽንያቱ ካብኦም ምዃንካ ክትሕባእ ኣይትኽእልን ኢኻ። ስለዚ ሓንሳብ ሓንሳብ እንተፈተና ከማን ገለ ድወፅእ ኣሎ። ካብ ወፀ ይውፃእ፣ ብርሃንና ይውፃእ። ንሕባኣሉ ዘይኮነ ንጎይታ እሙናት ንኹነሉ። ኣብ ኩሉ እሙናት ንኹነሉ። ንኻልኦት ምኽንያት ንኸምኡ ኢና ተፀዊዕና። ብርሃን እንድሕር ኮንካ ክትምስክር ኣለካ። ፀላኢ እንታይ ትብለካ? እንታይ ገደሸካ? ርእስኻ ሸፍን ትብለካ። ጎይታ ግን ንኸምኡ ስለ ዝፀዋዓና እሙናት ክንኮነሉ ይግባኣና እዩ። ብኻልእ መገዲ ድማ እግዚኣብሔር ኣብ ደገ፣ ኣብ ዓለም፣ ነቶም ኣብ ደገ ወፃኢ ዘለዉ ጥራይ ዘይኮንና ከዓ ኣብ ኣገልግሎትና ድማ እሙናት ክንከውን ይግባኣና እዩ። ኣብ ኣገልግሎትና እሙናት ክንኮነሉ ይግባኣና እዩ። እግዚኣብሔር ኣገልግሎት ክህበና ከሎ ኣብ ርእሱ ተኣማሚኑ እዩ ዝህበና። ኣብ ናቱ ጸጋ፣ ኣብ መንፈሱ ተኣማሚኑ እዩ ዝህበና። ንሕና ደው ክንብለሉ ጥራይ ዘለና። ስለዚ ንጎይታ ኣገልግሎት ከነገልግል ከለና እሙናት ኮይና ነገልግል። ብብዙሕ ነገር ኢና ምሽ ንጎይታ ነገልግሎ። ባይ ዘ ወይ ዘየገልግል ኣማኒ የለን ኢለ እየ ዝኣምን ኣነ። ምኽንያቱ ዝረአ ኣገልግሎት ክህልወና ክእል ይኸውን፣ ገሌና ከዓ ዘይረአ፣ ገሌና ከዓ ሜይቢ ኣይ ኣነስ ኣየገልግልን እየ ንብል ንኸውን ኢና እሞ፣ ግን ቃል ኣምላኽ ጽሩይ ገይሩ ዝነገረና ኣካል ክርስቶስ ስጋብ ዝኾንና ዘይትጠቅሞ ነገር፣ ዘይትገብሮ ነገር የለን። ትገብሮ ነገር ኣለካ። ሜይቢ ንስኻ ርእስኻ ከምኡ ጌርካ ኣሚንካ ክትከውን ትኽእል ኢኻ እምበር፣ ንሕና ኩላህና ኣገልገልቲ ኣምላኽ ኢና። ኣብ ኣገልግሎት ደይኣተኹም እንተለኹም በዚ ኣጋጣሚ ከተባብዓኩም እደሊ። ንእግዚኣብሔር ነገልግሎ። ንእግዚኣብሔር ምግልጋል በረኸት እዩ። ንእግዚኣብሔር ምግልጋል በረኸት እዩ። እንታይ ይብለና ኣብ ዮሃንስ እንታይ ይብል ኣሎ ሲ? እግዚኣብሔር ነቶም ዘገልግልዎ እንታይ ይገብሮም እዩ? የኽብሮም እዩ ዝብል ምሽቶ። ስለዚ ንእግዚኣብሔር ነገልግሎ ድሕር ኮይና ከም ቃል ኣምላኽ ኣብ ቀዳማይ ቆሮንጦስ እንታይ ዝብለና ሲ? ንስኻትኩም ኣካል ክርስቶስ ኢኹም። ኣካል ክርስቶስ ተኮይንኩም ኣብታ ኣካላት ዘይጠቅም ነገር ኣሎ ዶ? ኣብ ኣካላተይ ዘይጠቅም ነገር ኣሎ? የለን። ስለዚ ኩላህና ኣብ ክርስቶስ ዝተሰኳዕና ኣካላት ናይ ክርስቶስ እንድሕር ኮይንና ኩላህና ንጠቅምን ንገብሮን ነገር ኣለና እዩ። ነቲ ንገብሮ ነገር ግና እንታይ ክንከውን ይግባኣና መስለኩም? እሙናት ክንከውን ይግባኣና። እሙናት ክንከውን ይግባኣና። ስለዚ ንእግዚኣብሔር ከነገልግሎ ኮይንና እሙናት ኮይንና ነገልግሎ። ብብዙሕ ነገር ገሌና ብጸሎት ነገልግል ንህሉ ንኸውን። ሓንሳብ ሓንሳብ ብምንታይ ጸላኢ ክሳይ ድግምና እቲ ኣገልግሎት ኣብዚኣ ጥራይ ይመስለና። ወይ እቶም ዝዝምሩ፣ እዞም ዝሰብኩ፣ ወይ እዞም ዲያቆናት ካልእ ካልእ ዝረአ ዘገልግሉ ዝመስለና። ንእግዚኣብሔር ብብዙሕ ብብዙሕ ነገር ነገልግሎ ሰባት ኢና። ብብዙሕ ነገር ነገልግሎ ኢና። ብገንዘብና ነገልግል ሰባት ክንህሉ ንኽእል ኢና። እግዚኣብሔር ኣብኡ እሙናት ክንከውን ይደልየና። ብዙሕ ግዜ ብፍላይ ድማ ኣብዚ ዘመን እዚ ሕጂ ብዙሕ ሰብ ኣብዚ ናይ ዕሽር ነገር ናይ ሞባእ ነገር ብዙሕ እሙን ዘይምዃን ይረአ። እግዚኣብሔር እሙናት ክንኮነሉ ይደልየና። እግዚኣብሔር ሓንሳብ ሓንሳብ ክሰምዕ ከለኹ ደድልስ ኣይመስለንን ከማን ኣብዚ ስብከት ሃቡ ገለ ገለ ምባል፣ ግን ኣብኡ እሙናት ክንከውን ግባኣና። ብገንዘብና ንጎይታ እሙናት ክንኮነሉ፣ እቲ ንጎይታ ነወፍዮ ነገር እሙናት ክንከውን። እግዚኣብሔር ኣይርእየናን ዘይኮነ ክንብል ደለና ሲ፣ እግዚኣብሔር ኩሉ ነገር ዝርኢ ልቢ ዝምርምር ኣምላኽ። ሰባት ከይርእዩና ይኽእሉ፣ እግዚኣብሔር ግን ይርእየና እዩ። እግዚኣብሔር ድማ ዝህበና ኩሉ ግዜ እንታይ ክንገብር መታን እዩ? ክንህብ መታን እዩ። ምሽቶ በረኸት ስለ ዝኾነ። ስለዚ ኣብ ዕሽርና እሙናት ንኹን፣ ኣብ ሞባእና እሙናት ንኸውን። ኣነ ክገርመኩም እቲ መጀመርያ ብዛዕባ ሞባእ ገለ ርድኢት ትኽክል ዘይብልና ኮይና ኢና ዓቢና። ከምዚ እግዚኣብሔር ለማናይ ዝኾነ እሞ በቃ መፅእ ሰብ ድሕር ሸርፍሎ ገለ እዚ ጫሕጫሕ ድብል ስሬኻ ከይቀደልካ ንእግዚኣብሔር ኣንጢብካሉ። ሓደ ሓዊ ነይሩ ሲ በቃ እንታይ ኢና ሓንሳብ ሓንሳብ ሲ እቶም ዲያቆናት ይሽገሩ። ኣብዚ እኳ ሜይቢ ከምኡ ኣይህሉ ንኸውን። ኣብቲ ቀደም ግን እዚ ሰናቲም ብፍላይ ኣብዚ ኣውሮጳ እዘን ሰናቲም ኣለዋ ናይ 1 ሳንቲም ገለ እቶም ቤተ ክርስቲያን ኣገልገልቲ ዲያቆናት ብጣዕሚ እዮም ዝሽገሩ። ሰናቲም መዓት ሰናቲም ይርከብ ኣብኡ። ሕጂ ሰብ እታ ጅቡኡ ከይትቕደድ ኢሉ እቲ ሰናቲም ኣብኡ ደርቢዎ ድኸይድ። ሕጂ ሓደ ሓዊ ሓደ ኣምልኾ እኳ እዩ ትፈልጥዎ ዶ ሞባእ ኢሉ ክዛረብ ከሎ ሰሚዐ። ሽዓ ኣነ ተለዊጠ። ኣነ እውን ከምኡ እየ ነይረ። ምኽንያቱ ስኒ ዘርኢ ስለ ዝኾነ ክትዘርእ ተኾንካ እንታይ ከም ትዘርእ ክትፈልጥ ኣለካ። ምሽ ዶ? ሓደ ዘርኣይ ድሕሪ ጣፍ ድዘርእ ኮይኑ ጣፍ ከም ድዓጽድ ይፈልጥ እዩ። ኣነ ኸኣ እንታይ እየ ዘሪኤ ሎሚ እንድሕር ደይፈሊጠ፣ ሓንሳብ ሓንሳብ ኣይንፈልጥን ኢና። ኣብ ጅባና እንታይ ከም ዝሃብካ፣ 10 ዲኻ ሂብካ፣ 5 ዲኻ ሂብካ፣ 3 ሳንቲም ዲኻ፣ 4 ሳንቲም። እቲ ሓውቲ እንታይ ኢሉ ከለብመኒ ጀሚሩ? ንኹላህና በቃ ክትመፁ ከለኹም ካብ ገዛኹም ጀሚርኩም ንጎይታ እንታይ እየ ሎሚ ድህቦ ኢልኩም ፍለይዎ። ሽዑ ተረዲእኩም እንታይ ከም ዝሃብኩም ፍለጡ። እግዚኣብሔር ድማ ክባርኸኩም ከሎ ክርኢ ኢሉ። ኣብ ህይወተይ ከምኡ ሪኣ፣ እግዚኣብሔር ይመስገን። ስለዚ እንታይ ክብል ደልየ? ንእግዚኣብሔር ብገንዘብና እሙናት ንኹነሉ፣ ብዕሽርና እሙናት ንኹነሉ። ይኣምን እየ መብዛሕትና እሙናት ኮይና ዕሽርና ንህብ፣ መዋእና ንህብ እንዲና። ገና ዘይንህብ ሰባት እንተለና ግን በዚ ኣጋጣሚ ከባራብረኩም ደሊ። ዝሓለፈ እዋን ብዛዕባ ናይ ቤተ ክርስቲያን ብዙሕ ነገር ክዛረብ ከሎ ቤተ ክርስቲያን ክትልምን የብላን። ንሳ መሊኣ ንኻልኦት ትድግፍ እያ ክትከውን ዘለዋ። ንኸምኡ እያ ተጸዊዓ። ስለዚ እግዚኣብሔር ይመስገን። እዚ ግን እንታይ ደርእየና? ኩላህና እሙናት ተኾይንና ቤተ ክርስቲያን ከምኡ እያ ትኸውን። ንርእሳ ኮይና ንኻልኦት ትድግፍ፣ ነቶም ኣብ ደገ ደለዉ ትድግፍ። That's why እኮ ሚሽነሪ ንኣፍሪቃ ንኤሽያ ዝኸዱ እኮ መብዛሕቶም እታ ቤተ ክርስቲያን ስለ ዝተባረኸት እያ። መብዛሕቶም ኣብቲ ቤተ ክርስቲያን እሙናት ስለ ዝኾኑ እዮም። ስለዚ እግዚኣብሔር ይመስገን በዛ ኣጋጣሚ እየ እሙናት ክንከውን ኣለና ዝብል ዘለኹ። ካልእ ከዓ ብሰዓትና እሙናት ክንከውን ይግባአና። ብፍላይ ንጎይታ ንገብሮ ነገር ናይ ጸሎት ግዜና፣ ናይ ቃል ስጋብ ክንደይ ኢና እሙናት? ኣብ ከምኡ ሕጂ ብዙሕ ግዜ ፌል ንገብር ኢና፣ ወዲቕና ንርከብ። ብዙሕ ግዜ ናይ ጸሎት እዋን ኢልና መደብ ነውፅእ፣ እሙናት ኮይና ኣይንርከብን ኢና። ምስ ምንታይ ከተሓሕዞ ደሎ መስለኩም? ኣብ ስራሕና ስጋብ ክንደይ ኢና እሙናት? ምሽቶ እቶም ዘስርሑና እንድሕር እሙናት እንደይኮንና እንታይ እዮም ገብሩና? ሽዑን ሽዑን እዮም ዘጸጉዑና። እግዚኣብሔር ግን ከምኡ ስለ ዘይገብረና ብፍቕሪ ስለ ዘየና ግን ስጋብ ክንደይ ኢና እሙናት ንኸውን? I don't know፣ ኣይፈለጥን። ሕጂ ክንደይ ኢና ኣብዚ ዘለና ብሰዓትና ኣብዚ 10:30 ተባሂልና 10:30 ድመጻና ባዕልና ንፈልጥ፣ ጎይታ ድማ ፈልጠና። ገሌና ኸዓ ክውዳእ ከሎ ኣብታ ጫፍ ንመጽእ ሰባት ኣለና። ዝሓለፈ ሲ ብዛዕባ ማርያም መግደላዊት ንመሃር ነርና ምሽ? ብዛዕባ ማርያም መግደላዊት ክንመሃር ከለና ሲ ማርያም መግደላዊት ሓደ ጽቡቕ ነገር ዝተገበረላ ሰብ እያ ነይራ። ንጎይታ ድማ ብጣዕሚ እምንቲ ነይራ። እዛ ሰብ እዚኣ ብንግሁ፣ ምዕራፍ 20 ወንጌል ዮሃንስ እንድሕር ኣንቢብና ብንግሁ እያ ዝብለና። ማንም ወጋሕታ ከሎ እንዳጎየት ናበይ ከይዳ እዩ ዝብለና? ናብቲ መቃብር። ይግለጸልና ስለ ዝነበረ ዝሓለፈ እዋን ከም ጓል ኣንስተይቲ የሸግር ይኸውን በይና ንምኻድ። ግን ሓደ ነገር ነይርዋ እሳ። ብጣዕሚ እምንቲ እያ ነይራ። እቶም ካልኦት እዮም ከምኡ ክገብሩ ዝግብኦም ነይሮም እኮ። እሳ ግን እቲ ክትገብሮ ዝግብኣ ንጎይታኣ ደልያ ብወጋሕታ ከም ዝኸደት ይነግረና ኣብቲ ምዕራፍ እቲ። ሓንሳብ ሓንሳብ በቃ ንቤት ኣምላኽ ንምውፃእ ክንደይ ግዜ መተሓሳሰቢ ነግረና። ሕጂ ተኸፊቱ ዋላ እናተባሃለ ከሎ ኣነሲ ከምዚ ክሳይ መሲሉኒ ነይሩ። ተኸፊቱ ምስ ተባሃለ በቃ፣ ዋ፣ ኩሉ ሰብ ክመጽእ እሞ በቃ፣ ከምኡ እየ፣ እዚ ኣይኣኽለናን እየ ዝብል ነይረ። ግን ገና ሰብ ዋላ ኣብ ገዛኹም ኮንኩም ትሰምዑ ኣሕዋት እንድሕር ኣለኹም ንጎይታ እሙናት ንኾነሉ። ኣብ ገዛና ኮይንና ክንሰምዕ ንኽእል እንዲና፣ ኣብ ማእኸል ህዝቢ ኣምላኽ ኮንካ ግን ዝበለጸ እዩ። The best እዩ፣ ዝበለጸ እዩ። ስለዚ ንምጻእ፣ ብሰዓትና ንምጻእ፣ ንጎይታ ብሰዓትና እሙናት ንኾነሉ። እዛ ሰብ እዚኣ ብለይቲ ከደት ይብለና። ከምኡ ዝገበራ እንታይ ምዃኑ ትፈልጡ? ፍቕሪ እኳ እዩ። ንጎይታ ዝነበራ ፍቕሪ እዩ። ንፈልጥ ኢና፣ ነፍቅሮ ሰብ፣ እነኽብሮ ሰብ ቆጸራ ክቆጽረና ከሎ ከመይ ኢና ንኸዶ? ኣብ ሰዓቱ ንኸዶ ምሽ? ጥራይ ግን ሰዓቱ ይኮንካ ትኸይድ። ተፍቅሮ ተኾንካ ከማን ቅድሚ ሰዓትካ ኢኻ ትኸይድ ምሽ? ቅድሚ ሰዓትካ ትኸዶ። ናይ ምንታይ መርኣያ እዩ እሱ? ናይቲ ሰብ ዘለካ ኣኽብሮት፣ ናይቲ ሰብ ዘለካ ፍቕሪ መግለጺ። እቲ ዘፍቀረና ጎይታና ደኣ ክንደይ ዘይነፍቅሮ? ክንደይ ንዕኡ ንህቦ ግዜ ክቡር ዘይኮነ፣ ናይ ጸሎት ግዜና፣ ናይ ቃል ግዜና፣ ኣብ ክስጋብ ክንደይ ኢና እሙናት? ኣነ ሎሚ ከለዓዕለኩም ደሊ፣ እሙናት ንኹን ንጎይታ። ብግዜና እሙናት ንኹን። ኣብዚ ክንመጽእ ሕጂ ክምህረኩም ኣይደልን ኣነ ንኣሽቱ ስለ ዘይኮንኩም። ሓንሳብ ሓንሳብ እዚ ናይ ሓበሻ ነገር ሒዝናዮ ንዞሮ ነገር ኣሎ። ጎይታ ካብሱ ይንቀነልና። ምሽ ኣለዉ ኣብ ቆጸራ እሙናት ብዙሕ ኣይንኸውንን። ኣብ ቤት ኣምላኽ ብዙሕ እሙናት ኣይንኸውን። ሰዓት 10:30 ኣብዚ ክንህሉ ዝግባኣና ገሌና 10:30 ካብ ገዛና ንብገስ። እሙን ዘይምዃን መርኣይ እዩ። እዚ ክብል ከለኹ ዝዋጥጠና ነገር የለን ኣይኮንኩን ድብል ዘለኹ። ይርዳኣኒ ብዙሕ። ግን ገሌና ግን ብሸለልትነት ንገብሮ እንድሕር ኣሎ መርኣዮ ዘይእሙንነት ስለ ዝኾነ ነዕርዮ። እግዚኣብሔር ብኡ ኣብዚ ንማንም ሰብ ኢልና ኣይኮንና ንመጽእ። ንጎይታ ኢልና ኢና ንመጽእ ምሽ? ኣነ ከምኡ ኢለ ድመጽእ። ከገልግል ከለኹ ንጎይታ ኢለ ደገልግል። ክጎዩ ከለኹ ካልእ ዝስውኦ መስዋእቲ ተሎ ንጎይታ ኢለ ድገብሮ። ምኽንያቱ ዓስቢ ዝበኒ ጎይታ ደኣ እምበር ቤተ ክርስቲያን ኣይኮነት፣ ሰባት ኣይኮኑ፣ ካልእ ነፍሲ ወከፍና ድማ ልክዕ ከምኡ ነቲ ጎይታ ኢልና እንድሕር መጺና ጎይታ ድማ ብኡ ደስ ይብሎ። እግዚኣብሔር ይመስገን። ስለዚ ብኩሉ ነገርና እሙናት ክንከውን ይግባኣና። ኣብ መጽሓፍ ቅዱስና ሲ ብዙሓት እሙናት ተባሂሎም ዝተሰመዩ ሰባት ኣለዉ። እዛ ዝገለጽኩልኩም ማርያም መግደላዊት ኣላ። ኣብ ቆሎሴ 4:7 እንድሕር ኣንቢብና ጢኮስ ኢሉ ሃዋርያ ጳውሎስ እቲ ፍቁር ሓውን እሙን ኣገልጋሊ ብጎይታ መዓይተይ ከመይ ኢለ ከም ዘለኹ ከፍልጠኩም ኢሉ ብጣዕሚ እሙን ኣገልጋሊ ምዃኑ ይገልጽ። ከምኡ እውን ኣብ ቀዳማይ ቆሮንቶስ 4:17 ሃዋርያ ጳውሎስ ንጢሞቴዎስ እውን ከምኡ ብሎ፣ እቲ ብጎይታ ፍቁርን እሙንን ወደይ ጢሞቴዎስ ይብሎ። ኣብ ቆሎሴ ሃዋርያ ጳውሎስ ከምኡ ንኤጳፍራስ እንታይ ብሎ፣ እቲ ፍቁር መዓይትና ምእንታኻትኩም እውን እሙን ኣገልጋሊ ክርስቶስ ኢሉ እሙናት ምዃኖም ዝገልጸሎም ብኩሉ ርእይዎም እዩ። ኣብቲ ኣገልግሎቶም፣ ኣብ ህይወቶም፣ ብኩሉ ነገር ብጣዕሚ ልቢ ሰባት ዘዕርፉ ዝነበሩ እሙናት ሰባት ነይሮም። እግዚኣብሔር ኣብዚ ዘመን እዚ ከምኡ ይደልየና። ንማንም ደይኮነ። ኣብ መጽሓፍ ቅዱስና እግዚኣብሔር ባዕሉ ባዕሉ እሙን ኢሉ ዝመስከረሉ መን ኣሎ መስለኩም? ሙሴ። ሙሴ ምሽ ኣብ ምዕራፍ ኣብ ዘኍልቍ 12 ሲ በዓል ሚርያምን በዓል ኣሮንን ሲ ቁርብ ኣጉረምሪሞም ምሽ? እንታይ ኢሎም ኣጉረምሪሞም? እግዚኣብሔር ሲ ንሙሴ ጥራይ ድዩ ዝዛረቦ? ንሕና ኸ ደቁ ዶ ኣይኮንናን? ንሕና ኸ፣ ንዓና ኸ ይዛረበና እንዲና ምበል። በቃ ብዙሕ ግዜ እሙን ዘይኮነ ሰብ ኢዱ ከዋጣውጥ ኢኻ ትረኽቦ። ኣብኡ ከዋጣውጡ ምስ ጀመሩ እግዚኣብሔር እንታይ ኢሉ መስኪሩሉ መስለኩም? ኣብ ዘኍልቍ 12 ክትረኽቦ ትኽእሉ ኢኹም። መታን ግዜ ክቁጥብታ ቁጥሪ 17 ደላ እያ። እግዚኣብሔር ንመን ጠጠው ክብለሉ ከሎ ንርኢ መስለኩም? ነቲ እሙን ዝኾነ ሙሴ። ባርያይ ሙሴ ሲ ከምኡ ኣይኮነን ኢልዎ። ንሱ ኣብ ብዘላ ቤተይ እሙን ኢልዎ። ሪኹም፣ ንእግዚኣብሔር ንልቡ ዘዕርፍ ሰብ። ኣብ ብዘላ ቤተይ ሙሴ እሙን እዩ። ስለዚ ኣፍኩም ኣይትክፈትሉ፣ ከምቲ ንስኻትኩም ከምዚ ኸ እዩ ሙሴ ትብልዎ ዘለኹም ሲ ኣይኮነን። ሙሴ እሙን ሰብ ኢሉ። ኣብ ዕብራውያን ድሕሪ እዚ ናይ ዕብራውያን ጸሓፊ እውን ከምኡ ኢልዎ ምሽ ኣሎ። ሙሴ ኢልዎ ሲ ኣብ ሳልሳይ ምዕራፍ ካብ 1 እስካብ 5 ከነንብቦ ንኽእል ኢና። ስለዚ ኸዓ ኣቱም ካብ ሰማያዊ ጽዋዕ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንናን ሃዋርያን ሊቀ ካህናትናን ኣቕልቡ ኢሉ። ሕጂ ኣብዚ የሱስ እሙን ነይሩ፣ ንዕኡ ኸዓ ዝጸውዖ ኸዓ ሙሴ ኸዓ እሙን ነይሩ። ትሕት ኢሉ ኣብ ቁጥሪ 5 እንታይ ኢልዎ? ሙሴ ሲ ብዛዕባ እቲ ደሓር ክንገር ዘለዎ ነገር ምስክር ምእንቲ ክኸውን ከም ጊልያ ኮይኑ ኣብ ኩላ ቤቱ እሙን ነበረ ይብለና። ብጣዕሚ እሙን ነይሩ። እግዚኣብሔር ድማ ይምስክረሉ። እግዚኣብሔር ይመስገን። ስለዚ ንእግዚኣብሔር ዘዕርፍ ሰብ ኢኻ ትኸውን እሙን ተኾንካ። ኣብ ኩሉ ነገርካ እሙን ተኾንካ ንእግዚኣብሔር ተዕርፍ ሰብ ኢኻ ትኸውን። እዚ ሙሴ እዚ ንጥቕሚ ጠጠው ድብል ኣይነበረን። ድሕሪ ኢና ካብቲ ባህሪ ናይ ሙሴ ዝነበረ፣ ሙሴ እኮ ኣብቲ ቤት ንጉስ ኮይኑ ሲ ጥዒምዎ፣ ካልእ ኩሉ ረሲዑ፣ ከም ዝበልኩኹም ዓንተወይ፣ ዋላ ርእሱ እንዳሸፈነ ንእግዚኣብሔር ጠጠው ከም ደይበለሉ ክኸውን ይኽእል ነይሩ እኳ እዩ። ግን እሱ ግን ክብሪ ኣይመረጸን ይብለና። ምሽ ኣብ ዕብራውያን ኣብቲ 11 ምዕራፍ እንድሕር ርኢናዮስ፣ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዘብሎስ ምስ ህዝቢ ኣምላኽ ደኣ መከራ ክጸግብ። ሪኾ እሙን ምዃን እሱ እዩ። ሓንሳብ ሓንሳብ እቲ እሙን ዘይምዃን ዘምጻልካ ነገር እንድሕር ሃልዩ፣ ካልእ ስጋዊ ረብሓታትን ካልእ ነገራትን እዩ። ኣብዚ ሙሴ ኣየናይ እዩ ንእግዚኣብሔር ደስ ዘብሎ ኢሉ ዝሓረዮ ነገር ነይሩ። እሙን ድማ ኣቢልዎ እግዚኣብሔር ይመስገን። ስለዚ እግዚኣብሔር ከምዚ ኢሉ ክዛረበልካ ኣይጽብቖን? ብጣዕሚ ደስ ዘብል፣ እግዚኣብሔር ይመስገን። እግዚኣብሔር ከምኡ ይደልየና። ሓንሳብ ሓንሳብ እግዚኣብሔር እኮ ካባና ዝደልዮ ንሱ እዩ። ንኣብርሃም ከምኡ ገይርዎ ነይሩ ምሽ? እግዚኣብሔር መኮሮ ይብለና ምሽ? ኣብ ምዕራፍ 22 ዘፍጥረት እንድሕር ርኢናዮ፣ እቲ ብክንደይ ምፅባይ፣ ብክንደይ ምፅባይ፣ ብክንደይ ምፅባይ ዝመፀ ይስሐቅሲ እንታይ ግበረለይ ኢልዎ? ሰዋኣለይ ኢልዎ። ከቢድ እኳ እዩ። ሕጂ ብኣፍካ ክትዛረበሉ ቀሊል ነገር እዩ። ግን ብክንደይ ዝመፀ፣ ኣብ እርጋን ዝመፀ፣ ብተኣምራት ዝመፀ እቲ ሓደ ሓደ ውሉዱ እንታይ ግበረለይ ኢሉ? ሰዋኣለይ። ኣብኡ እንድሕር ርኢና ኣንቢብናዮ፣ ኣብርሃም ምንም ሰገጥ ኣይበለን። በቃ እግዚኣብሔር ሂብኒ ይህቦ ናብ ምባል እዩ ከይዱ። በቃ ክስውኦ እግዚኣብሔር ይሓሊ ትብል። በቃ ሓንሳብ ሓንሳብ እኮ እሙን ከይገብረካ ዝደሊ፣ እዛ ሰዓትካ ክንዲ ንጎይታ ትጥቀመላ ገለ፣ እዛ ሰዓት እኮ ነዚኣ ክትጥቀመላ ትኽእል። እዘን ገንዘብ ዕሽርካ ከለዋ እኮ እንድሕር ሂብካን፣ እሞ ደኣ እዚኣ ከምዚኣ ክትከውን። ኣብርሃም እንታይ ኢልዎ ንወዱ ንይስሐቅ? እግዚኣብሔር እንታይ ይገብር ኢሎ? እግዚኣብሔር ይሓሊ። ጸላኢ ኣብቲ ዘይእሙን ነገር ገለ ክብለካ ከሎ እግዚኣብሔር ይሓሊ እዩ። እዚ ሰዓት እዚ ካልእ ክትጥቀመሉ ዲኻ? እግዚኣብሔር ይሓሊ። እዚ ገንዘብ እዚ እግዚኣብሔር ይሓሊ እዩ። ኣብ እሙን ምዃን ኣብርሃም ከምኡ ገይሩ ይመሊስሉ። በቃ እግዚኣብሔር ድማ እንታይ ገይሩ? ሓልዩ። ምሽ ዶ? እግዚኣብሔር ድማ ከዳልወሉ ከሎ ንርኢ። ስለዚ እሙን ክትከውን ከለኻ እግዚኣብሔር ምሳኻ ጠጠው ይብል፣ ነገርካ ድማ የጸብቕ። እግዚኣብሔር ይመስገን። ስለዚ እዚ ኣብርሃም እዚ ከምዚ ኢሉ እንድሕር ርኢናዮ፣ ኣብርሃም እታ ቀዳመይቲ ዘላ ቁጽሪ ከንብቦ እየ። ድሕሪ እዚ ነገር እዚ፣ ድሕሪ እዚ ነገር እዚ ኸኣ ኮነ ኣምላኽ ንኣብርሃም መኮሮ በሎ እውን። ኣብርሃም ንሱ ኸኣ እኔኹ በሎ። እምበኣር እቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ። ኣብኣ ድማ ሓደ ካብተን ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ በለ ይብለና። ሕጂ እሙን ሰብ ኩሉ ግዜ ኣብ ምንታይ ይርከብ መስለኩም? ኣብ ቦትኡ ይርከብ እዩ። ኣብኡ ክመጽእ ከሎ እንታይ ኢሉ? ኣብርሃም፣ ኣብርሃም፣ ኣብርሃም ክብሎ ከሎ እንታይ ገይሩ? ኣብርሃም እኔኹ ኢልዎ። በቃ ሓንሳብ ሓንሳብ ግን እግዚኣብሔር ድሕሪ እሙን ደይኮንካ ኣብ ቦታኻ ኣይረኽበካን እዩ። ምሽቶ እሙን ዝኾነ ቦታ ኣብ ቦትኡ ዝርከብ። እሙን ድሕሪ ደይኮንካ ኣብ ቦታኻ ኣይረኽበካን እዩ። ኣብርሃም ከምኡ ገይሩ። ኣብ መጽሓፍ ቅዱስና እንድሕር ርኢናዮ ኢሳያስ ኣሎ። ኢሳያስ ምዕራፍ 6 ትንቢት ኢሳያስ እንተንበብናዮ፣ ኢሳያስ ተጸዊዑ ምሽ ነቢ ንክኸውን ተጸውዐ ሰብ ነይሩ። ኣብቲ እዋን እቲ ኣብታ ምዕራፍ ግን እነንብቦ እንድሕር ርኢናዮ፣ ኢሳያስ ብዘመን ንጉስ ኦዝያ ይብለና፣ በቃ ካብቲ ስርሑ ጠጠው ኣቢሉ እንታይ ኮይኑ ነይሩ? በቃ ንእግዚኣብሔር ድምፂ ዘይሰምዕ፣ እግዚኣብሔር ዝለኣኾ ዘይገብር ካልእ ሰብ ነይሩ ብለና። ሓንሳብ ሓንሳብ ጸላኢ ነቲ ተጸዋዕካሉ ነገር እሙን ኮንካ ደው ከይትብል ብብዙሕ ነገር ክሕዘካ ይኽእል እዩ። ሙሴ እሙን ኮይኑ ነቲ ክብረት ገዲፉ ክኸይድ ከሎ፣ ኢሳያስ ግን ሜይቢ እቲ ንጉስ ስጋብ ዝነበረ ዝገብረሉ ነገር ነይርዎ ይኸውን። በቃ ንእግዚኣብሔር ምስማዕ ጠጠው ኣብ ዘበለሉ፣ ድምፂ ኣምላኽ ጠጠው ዝበለሉ እዋን ነይሩ። ኣብ ምዕራፍ 6 ቁጥሪ 1 ግን በታ ንጉስ ኡዝያ ዝሞተላ ዓመት ከኣ እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ርኢኽዎ። ዘፈራቱ ልብሱ ከኣ ነቲ መቕደስ መሊእዎ ነበረ። ሽዑ ትሕት ኢሉ እንታይ ኢሉ? ኣዒንተይ ንንጉስ እግዚኣብሔር ጎይታ ሰራዊት ርእየን እየ እሞ ጠፋእኹ በልኩ ይብለና። ስጋብ ኡዝያ ዘይሞተ ኣዒንቲ ናይ ኢሳያስ ግና ናብ ካልእ ከይደን ስለ ዝነበራ ትኽክል ምጥማት ኣይከኣላን ነይረን። ሎሚ ካብ ህዝቢ ኣምላኽ ንኣምላኽ ብጽባቐኡ፣ ነቲ ንጉስ ብጽባቐ ከይንርኢ ዝኸልከለና ነገር ይውደቕ። ብዙሕ ግዜ እሙን ከይትኸውን ኣብዚ ኮይኑ ካልእ ክትርኢ ዝገብረካ ነገር እንተሎ ኡዝያ ይውደቕ። ምኽንያቱ እዚ ኡዝያ ምስ ወደቐ እዩ ንንጉስ ኣብ ክብሪ ከሎ ረኣዮ። የድልየና ሎሚ ንጎይታ ከይንሪኦ ብዙሕ ነገር፣ ክብረት ድዩ፣ ግዜ ምስኣን ድዩ፣ ሰዓት ድዩ፣ ስራሕ ድዩ እንዳበልናስ ኣብ ኩሉ ነገርና ብዙሕ እሙናት ዘይንኸውን ትገብረና ነገር ክህሉ ይኽእል ይኸውን። እግዚኣብሔር ይመስገን፣ ሎሚ እግዚኣብሔር ቃሉ ክልእኸና ከሎ ክወቕሰና ደልዩ ጥራይ ደይኮነ፣ እግዚኣብሔር ከውፃና ስለ ዝደሊ እዩ። ስለዚ እግዚኣብሔር ግና እዚ ከም ኡዝያ ዝኾነ ነቲ ክብሪ ናይ ጎይታ ከይንርኢ እሞ እሙን ከይንኸውን ዝገብረና ነገር እንተሎ እግዚኣብሔር ክሰብሮ ደልዩ ኣሎ። እዛ መዓልቲ እዚኣ ድማ ናይ ምስባር መዓልቲ ክትኮነልና እያ። ኣሜን ዶ? ሽዑ እንድሕር ናይ ኢሳያስ ኣዒንቱ ተኸፊተን ነቲ ንጉስ ረኣዮ ብለና። ሽዑ እንታይ ክብል ጀሚሩ? ኣብ ቦትኡ፣ ናብ ትኽክል ቦትኡ ክመጽእ ምስ ጀመረ፣ መን እዩ ክኸደልና ክብል ከሎ እግዚኣብሔር እንታይ ክብል ጀሚሩ? ኢሳያስ እኔኹ ኣነ ክብል ጀሚሩ። እሙን ዘይኮነ ብዙሕ ግዜ እንታይ እዩ? ክስቶ ይግበሮ፣ ክስቶ ይሃብ፣ ክስቶ ከምዚ ይግበር ገለ እዩ ትብል። እሙን ሰብ ግን እንታይ እዩ ዝብል መስለኩም? ኣነ ክገብር እዩ ዝብል። ኣነ ኣለኹ እዩ ዝብል። ኣነ ንጎይታ ጠጠው ክብለሉ፣ ካልኦት ይመስክሩሉ ደይኮነ፣ ኣነ ክምስክረሉ ነዚ ሰብ እዚ፣ ኣነ ከገልግሎ ነዚ ሰብ እዚ፣ ኣነ ከገልግል ኣብ ቤት ኣምላኽ በሃላይ ዝኸውን። መዓስ ግን? ኡዝያ ምስ ወደቐ። ብዙሕ ግዜ ናብ ካልኦት ንገድፎ ኣገልግሎት፣ ንካልኦት ንገድፎ ኩሉ ነገር እንታይ ዝኸውን መስለኩም? ብዙሕ ግዜ ጎይታ ይደልየና፣ እስኻ ኸ ይብለና። ናይ ኢሳያስ ለውጢ እንድሕር ርኢናዮ ግን፣ ኣዒንቱ ምስ ተኸፈታ፣ ነቲ ንጉስ ምስ ረኣየኦ ግን ሽዑን ሽዑን እዩ፣ እኔኹ ኣነ ይለኣኽ ክብል ጀሚሩ። እግዚኣብሔር ይመስገን። ስለዚ ጎይታ ዝደልየና ዘሎ ነገር እንተሃለወ፣ በቃ ነቲ ዝፀውዓና ነገር እንታይ ክንኮኖ? እሙን ክንኮነሉ። እቲ ዝዓበየ ኣርኣያና ድማ ጎይታ የሱስ ክርስቶስ እዩ። ኣብ ፊልጲ ምዕራፍ 2 እንድሕር ርኢና ኮስ ብጣዕሚ ዘገርም እኳ እዩ። ጎይታ ክብረቱ ገደፈ እዩ ትብለና፣ ምሽ ዶ? ኣምላኽ ክነሱ፣ ማዕረ ኣምላኽ ከም ምዃኑ ሲ ኣብዚ ምድሪ ምምፅኡ ሲ ከም ምምንዛዕ ኣይረኣዮን። ሓንሳብ ሓንሳብ ከምኡ እዩ ዝመስለና። ግዜና ንጎይታ ክንህቦ ከለና ገለ ዝተመንዛዕና መስለና። ገንዘብና ንጎይታ ክንህቦ ከለና ገለ ዝተወሰደልና መስለና። ግን ድሕሪ ናይ መጨረሽታ ግን ኣብቲ ምዕራፍ ጎይታ የሱስ ክርስቶስ እንታይ ይብለና? ናብ ላዕሊ ልዕሊ ኩሉ ልዕል ዝበለ፣ ካብ ኩሉ ስም ከዓ ልዕል ዝበለ ስም እውን ሃቦ እዩ ዝብለና። እግዚኣብሔር የኽብር እዩ። ንጎይታ ኢልካ ጠጠው ክትብል ከለኻ እግዚኣብሔር የኽብረካ እዩ። እግዚኣብሔር ንዑ ኢልካ ክትሰርሕ ከለኻ ቤትካ ጎይታ ይሰርሓልካ እዩ። እግዚኣብሔር ንዑ ኢልካ ጠጠው ክትብል ከለኻ እሱ ከዓ ጠጠው ይብለልካ እዩ። ጸላኢ ሓሳዊ እዩ። ኣይ ከምዚ ተገይርካ ከምዚ ክጎድለካ እዩ፣ ከምዚ ክትከውን ኢኻ። ኖ፣ ጸላኢ ዝደሊ እሙን ክትከውን ኣይደለይካን እዩ። እግዚኣብሔር ግን ንዑ ኢልካ ጠጠው በል። እግዚኣብሔር ድማ ንዓኻ ጠጠው ክብለልካ እዩ። ንቤትካ ጠጠው ክብለላ እዩ። እግዚኣብሔር ይመስገን። ኣብ መጽሓፍ ቅዱስና ሓደ ታሪክ ክነግረኩም እየ እሞ ክንጽሊ ስለ ዝደሊ ክውድኣልኩም እዩ። ብጣዕሚ ዘገርሙኒ ቤተሰብ ኣለዉ። ኣብ ሉቃስ ምዕራፍ 1 ካብ 5 ስጋብ 6 እንድሕር ኣንቢብና ናይ በዓል ኤልሳቤጥን ዘካርያስን ንርኣዮ። እዞም ሰባት እዚኦም ካህን እዩ ነይሩ ንሱ፣ ዘገልግል ሰብ እዩ ነይሩ። ግን ከገልግል ከሎ ሓደ ነገር ዝጽበዩ ዝነበሩ ሰባት እዮም። እንታይ ይጽበዩ ነይሮም እዞም ሰባት እዚኦም? ውሉድ ይጽበዩ ነይሮም፣ ምሽ ዶ? ውሉድ ይጽበዩ፣ ውሉድ ይጽበዩ፣ ውሉድ ግን ኣይረኸቡን። ኣብቲ ቃል እንታይ ይብለና? ካብ 5 ጀሚረ ከንብበልኩም እየ። ብዘመን ሄሮዶስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዝ እግዚኣብሔርን ሕግጋቱን ብዘይ ጎደሎ ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ብክልተ መገዲ ክንሪኦ የድልየና። በቲ ሓደ እንድሕር ርኢናዮም ብጣዕሚ እሙናት እዮም ነይሮም። ክልቲኦም እንታይ ይብለና? ኣብ ቅድሚ ኣምላኽ። እዚኣ ኣስምሩለይ። ኣብ ቅድሚ ሰብ ኣይኮነን ዝብል ዘሎ። ኣብ ቅድሚ ኣምላኽ ጻድቃን ነበሩ። ሓንሳብ ሓንሳብ ዘሸግረና ኣብ ቅድሚ ሰባት ኢና ክንረአ ከለና፣ ኣብ ቅድሚ ኣምላኽ። That's why ንኣምላኽ እሙንነት ዝብል ኣርእስቲ ዝሃብክዎ፣ ነቲ ዝጸውዓና፣ ንእሱ ስለ ዝጸውዓና። ሓንሳብ ሓንሳብ እሱ ድሕር ደይረኣናዮ ብጣዕሚ ደሸግረና እሙን ንምዃን። ምኽንያቱ ሰብ ክርእየና ከሎ ኣብ ቅድሚ ሰባት እሙናት ክንመስል ንደሊ ኢና። ንኣምላኽ ኢልካ ግን ድሕር ኮንካ፣ ኤልሳቤጥን ዘካርያስን ግን ብለና ኣብ ቅድሚ ኣምላኽ እዩ ዝብለና። ፐርፌክት ነይሮም። እሞኸ ጎደሎ ከለዎም፣ ውላድ ኣይነበሮምን። ሕቶ ነይርዎም እኳ። ሕጂ ብዙሕ ግዜ ንኣምላኽ እዚ ዘይሃብካኒ፣ እዚ ዘይሃብካኒ፣ እዚ ዘይሃብካኒ ንብሎ እሞ ሽዑ እንድሕር ዘይተመልኣልና ኮይኑ በቃ ወይ ንጎይታ ንግደፎ ወይ ድማ እሙናት ኮይኮና ሱቕ ኢልና ዶርማንት ኮይና ንመላለስ። ኖ፣ እዞም ሰባት እዚኦም ግን ይምልኣልና ኣይምልኣልና፣ ውላድ ሃለወና ኣይሃለወና፣ ንሕና ግን እንታይ ክንከውን ኢና ኢሎም፣ ንእግዚኣብሔር እሙናት ክንከውን ኢና። እሞ ኸዓ ግዜ ሓሊፉ እርጋን ኮይኑ ተስፋ ኣብ ትቆረጸሉ ነገር በፍጹም ግን እሶም ዘካርያስ ካብ ምግልጋል፣ እዚ ክንዲ እዚ ዓመት ኣገልጊለዮ፣ ኣሪገ ሸይበ ሲ እግዚኣብሔር ሲ ንምንታይ ደይ ሰምዓኒ፣ ንምንታይ ደይ ምልሰለይ? ሓንሳብ ሓንሳብ ንእግዚኣብሔር ብኸምኡ ክሳይ ንገብሮ፣ ኣብ ሚዛን ነእትዎ። እግዚኣብሔር ንምንታይ ኣነ ከም ዘይገበር ኢልና ከምዚ በቃ ንኣምላኽ ድሕረቕናዮ መሲልና ንሕና እሙናት ከይኮንና ንተርፍ። ኖ፣ እዞም ሰባት እዚኦም ንዓና መምሃራንና እዮም። ሓንሳብ ሓንሳብ ካብ እግዚኣብሔር ንጽበዮ ነገር መሊእ ኣሎ። ርግጸኛ እየ ኣብዚ ዘለና ኩላህና ነናህና ሕቶ ኣለና። ብብዙሕ ኩነታት ንሓልፍ ኢና። እሱ ግን እሙን ካብ ምዃን ንድሕሪት ክመልሰና የብሉን። ሓንሳብ ሓንሳብ ንእግዚኣብሔር ከማን ምስጋና ከነቕርበሉ ብጣዕሚ እዩ ዝኸብደና። ኣነ ክገርመኩም ሲ ሓደ ሓዊ ነይሩ፣ ንእግዚኣብሔር ሲ፣ ከምዚ ኢልና ከማን ዓይኒ ተኸፊትልና ንእግዚኣብሔር እዚ ብርሃን ክንርኢ እሱ ጥራይ ሲ ንምስጋና እኹል እዩ። እታ ምትንፋስ ከማን፣ ምትንፋስ ምህላውና እሳ ከማን እቲ ዝዓበየ ህይወት ናይ ዘለዓለም እሞ ንግደፎ፣ ንዑ መወዳድርቲ የብሉን። ኣብዚ ምድሪ ኮንካ ኖርማሊ ከማን እዛ ዓይነትና ሃልያ በሪሁ ምጥማትና ከማን ሲ ሓደ ሓዊ ነይሩ ኣብ ሙሉ ወንጌል ዳንኤል ዝበሃል፣ ዓይነ ስውር ዝነበረ ዝክርዎ ዶ? እግሩ እንኮላይ ዝተቆርፀ ከምልኽ ከሎ ሪኢኹሞ ኣለኹም? እሱ ከመይ ኢሉ ከም ዘምልኽ ክዘልል ክነፍር እዩ ዝደሊ። ዓይኑ እኳ ይርእየን እዩ። ጠጠው ክብል እኳ ኣይክእልን ነይሩ። ገሌና ከዓ ሙሉእ ከለና ከዓ ንእግዚኣብሔር ከምዚ ኢና ንብለሉ። በቃ ኣብቲ ኣምልኾ እዋን ኣነ ንዑ ሕጂ ኣንታ ጎይታ እዛ ዓይንትና በሪሃ ከምዚ ኢልና ክንርኢ ምኽኣልና ጥራይ ከማንሲ ንጎይታ ክንደይ ከነመስግኖ ዘይንግባኣና። እዚ ሰብ እዚ ክነፍር ካብ ዝደለየ ሓንቲ እግሪ ሃልያቶ ዓይኒ ዘይብሉ ክነሱ ከምዚ ዓይነት ኣምልኾ ካብ ኣምለኸሲ ከመይ ጌርና ከነምልኾ ዘይግባኣና ንጎይታ? ንእሽተይ ጎዲላትና ምስ ኣምላኽ እዚኣ ዘይተመለሰትለይ ኢልና ገሌና፣ ንጎይታ ንገድፎ፣ ቤት ኣምላኽ ንገድፍ፣ ኣገልግሎት ንገድፍ፣ ካልእ ካልእ ንገድፍ። ግን ኖ፣ እዚኦም ዘካርያስን ኤልሳቤጥን ንረኣዮም። ዝደልይዎ ነይርዎም፣ ውላድ ዝደልዩ ነይሮም። ጸላኢ በቲ ከሶም ነይሮም። ኣበይ ኣሎ ዶ ኣምላኽካ? ኣምላኽኪ ተትህሉ ውላድ ምሃበኪ ነይሩ፣ ውላድ ምሃበካ። ንእግዚኣብሔር ብውላድ ኣይንምዝኖን ኢና። ንእግዚኣብሔር ብሃብቲ ኣይንምዝኖን ኢና። እቲ ዝዓበየ ህያብ ሂብና እኳ እዩ። እቲ ዝዓበየ ህያብ እኮ ንወዱ ንየሱስ ክርስቶስ ሂበና ኣሎ። ቃል ኣምላኽ ከምኡ ዝብለና፣ እቲ ዝዓበየ ህያብ ካብ ተዋሃበካ፣ እቲ ካልእ እንታይ ክኸውን እዩ? ይመጽእ እዩ። እግዚኣብሔር ይመስገን። ንጎይታ እሙን ንኹነሉ። ሓንሳብ ሓንሳብ ለሚንኩም፣ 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 ናተይ ነገርስ እግዚኣብሔር ኣይሰምዖን እዩ ዝበልኩም ድሕር ኣሊኹም፣ መምሃራንና መን እዮም? በዓል ዘካርያስ ኤልሳቤጥ እዮም። እሙን ኩነሉ ንጎይታ፣ እግዚኣብሔር ግን ክመጽእ እዩ። መጺሎም ዶ? እቲ ዝዓበየ ነቢ ተዋሂብዎም። ምሽቶ ዝተመስከረሉ ዮሃንስ ዝተባሃለ ተዋሂብዎም። እዞም ሰባት እዚኦም ምኽንያት ነይርዎም ክኾኑ እሙናት ከይኮኑ ግን ንርኣዮም። እግዚኣብሔር ኣብ እዋኑ እንታይ ገይሩሎም? በፂሕሎም። ዘይተመለሰልና ነገር ኣሎ? መሊኡ ኣሎ። እግዚኣብሔር እሙን እዩ። ንጎይታ ጠጠው ንበሎ ክምልሰልና እዩ። ሓንሳብ ሓንሳብ ኦይ ኦሮማይ ኢልና ንዓጾ ነገር ኣሎ ዶ? ኖ። ንእግዚኣብሔር ኦሮማይ ዝበሃል ነገር የለን። እግዚኣብሔር ገደብ የብሉን። ናተይ ሕማም ኣይፍወስን እዩ ንብል ድሕር ኣለና? ኖ። እግዚኣብሔር ዘይፍውሶ ነገር የለን። ንስኻ ከምታ ዘለኻዮ ንጎይታ ኣምልኮ፣ ንጎይታ ጉየየሉ፣ ንጎይታ ኣገልግሎ። እግዚኣብሔር እንተፈትዩ ክፍውሰካ እዩ። እግዚኣብሔር ንኣቱ ሓሳብ ኣባኻ ክገብር እዩ። ንስኻ ግን እሙን ኩነሉ ንጎይታ። እዞም ሰባት እዚኦም ኣብ መጨረሽታ ጽቡቕ ነገር ኮይኑሎም። እግዚኣብሔር ብዮሃንስ ደቢስዎም። እሱ ይኮነን ግን እቲ ዓስቢ። ኣብ መጽሓፍ ቅዱስና እንታይ ዝብል ኣሎ? ኣብ ዕብራውያን 6ይ ምዕራፍ ሲ፣ ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩምዎ፣ እተገልግልዎ ዘለኹም ግብርኹም፣ ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዒ ኣይኮነን። እዚኣ ገፋዒ ኣይኮነን ትብል ዘላ፣ እግዚኣብሔር ገለ ነገር ንዕኡ እሙን ክትከውን ከለኻ ስቕ ኢሉ ኣይኮነን ዝሓልፈካ። እግዚኣብሔር ዝኽሕስ ኣምላኽ እዩ። እሙን ኮንካ ደው ተልካሉ፣ ንቤትካ እሱ እሙን ይኾነልካ፣ ንገንዘብካ እሱ እሙን ይኾነልካ፣ ንኹሉ ነገርካ እግዚኣብሔር ጠጠው ይብለልካ። ሓንሳብ ሓንሳብ ጸላኢ ነቲ ኔጋቲቭ ደሎ እናረኣየ ንጎይታ እሙን ከይትኾነሉ እንትገብረካ፣ ግን ሎሚ ኣሕዋተይ ኣተሓሳስባና ይቀየር። ንጎይታ እሙን ንኹነሉ። እቲ ዝጸውዓና እሙን ካብ ኮነ፣ ንሕና ከም ኣቦና እሙናት ንኹን። ኣብዚ ምድሪ እዚ ብርሃንና ይብራህ። ኣይንሸፈን። እግዚኣብሔር ነዚ ጽዋዓ እዩ ዝጸውዐና ኣሎ። ብርሃንና በሪሁ ንኻልኦት ንበረኸት ክንከውን፣ ኣብ ቤት ኣምላኽ ንበረኸት ክንከውን፣ ንሓወይ ንሓብተይ ንበረኸት ክንከውን። ኣነ ከምኡ እየ ዝብል። ኣብ ብርሃን ሰማይ ንበረኸት እየ ተጸዊዐ። ንብርሃን ሰማይ መመቀርት እየ ተጸዊዐ ድብል። ዘይመቀረ ብዙሕ ነገር ኣሎ ዶ? ክህሉ ይኽእል እዩ። ኣነ ግን ኣብዚ ኮይነ ካልኦት ከመቅርዎ ዶ ኣይኮነ ክጽበ ደለኒ። ግርማይ ኣብዚ ኮይነ ግን ነዚ ማሕበር እዚ ንበረኸት ክኸውን። ነፍሲ ወከፍና ከምኡ እዩ። ሓንሳብ ሓንሳብ ጸላኢ በቃ ካብ ካልኦት ነገር ክመጻካ እዩ ዝደልየካ፣ ምሽ? ክስቶ ከምዚ ዘይገበረ፣ ክስቶ ከምዚ፣ ኖ፣ ብዘየገድስ ካልእ ግደፎ። ንስኻ ኸ እንታይ ትገብር? ንስኺ ኸ እንታይ ትገብር? ንስኺ እምን ኩን እሞ ነገር ክቕየር እዩ። ኣነ እሙን ኮይነ ጠጠው ተኢለ ኣብዛ ማሕበር እዚኣ፣ እዛ ማሕበር እዚኣ ክትቅየር እያ። ኣሜን ዶ? ነፍሲ ወከፍና እሙናት ኮይንና ጠጠው ተኢልና ኣብዛ ማሕበር እዚኣ ክትቅየር እያ። ነዛ ማሕበር እዚኣ ጥራይ ኣይኮንኩን ድብል ዘለኹ። ኣብዛ ከተማ እዚኣ ናሃና ጠጠው ምባል ለውጢ ከምጽእ ይኽእል እዩ። ኣብዛ ከተማ ቶሮንቶ ጥራይ ዘይኮነ ኣብ ካናዳ ለውጢ። ኣሕዋተይ ክነግረኩም፣ እሱ ኢልኩም ዝመጻእኩም ዝመስለኩም ካናዳ? ገንዘብ ክትኣርዩ ዝመጻእኩም፣ maybe ከምኡ መስለና። ኣነ ግን ክነግረኩም፣ እግዚኣብሔር ብኣኹም ዝሰርሖ ስራሕ ኣሎ። እግዚኣብሔር ብኣይ ዝሰርሖ ስራሕ ኣሎ እምበር ኣነ ገንዘብ ክእክብ ኢለ ናብ ካናዳ ኣይመጻኹን። እግዚኣብሔር ኣብዛ ምድሪ እዚኣ ንፈውሲ ክገብረኒ፣ እግዚኣብሔር ኣብዛ ምድሪ እዚኣ ንበረኸት ክገብረኒ እዩ ኣብዚ ምጺእኒ ደሎ። ኣነ እሙን ተኾይነሉ እግዚኣብሔር ክገብሮ እዩ። እግዚኣብሔር ኣብዚ ዘመን እዚ እንታይ ይደሊ ኣሎ? እሙናት ንዑ ጠጠው ድብሉ ሰብ ይደሊ ኣሎ። ኣነ ዶ እሙን ክኾነሉ? እግዚኣብሔር ይመስገን። ንተስእ ክንጽሊ ኢና። እግዚኣብሔር ድማ ሎሚ ቃሉ ጥራይ ደይኮነ ክልእኸልና፣ መንፈሱ ልኢኹ ከባራብረና። እግዚኣብሔር ይመስገን። ኢየሱስ ጎይታ እዩ። ይኣምን እየ ብዙሓት እሙናት ከም ዝኾንና። እግዚኣብሔር ይመስገን። ጎይታ ይባርኩም። ብብዙሕ እሙናት ዝኾንኩም፣ ኣርኣያ ዝኾንኩም ኣሕዋት ኣብዚ ኣለኹም። እግዚኣብሔር ግን እንታይ ይደሊ ኣሎ መስለኩም? ሞር እሙናት ኮይና ጠጠው ክንብለሉ። ሓንሳብ ሓንሳብ maybe ኣይፈልጥን፣ እዚ ቃል እዚ ኣብ ጫፍ ድበጽሐት ናተይ ነገርሲ ከመይ እያ ገለመለ ናብ ምባል ዝኸድና ክንከውን ንኽእል እንዲና። እግዚኣብሔር ግን ሎሚ ብቃሉ ገይሩ ከተስኣካ ይደሊ። ሰብ ኣፍቂሩና እኳ እዩ ኣሕዋተይ። ናይ ፍቕርና መግለጺ እሙን ምዃንና፣ ንጎይታ ደው ምባልና ናይ ፍቕርና መግለጺ እዩ። ስለዚ ንጎይታ እንታይ ንበሉ መስለኩም? ኣነ ንዓኻ መሊሰ ደው ክብል ይደሊ ኣለኹ። እግዚኣብሔር ናትካ ጸጋ የድልየኒ ኣሎ። ካብዚ ንላዕሊ እሙን ክኾነልካ፣ ካብዚ ንላዕሊ ደው ክብለልካ፣ ካብዚ ንላዕሊ ክጎየልካ፣ ካብዚ ንላዕሊ ከመስግነካ። ንዕኡ ዝመስል እኮ ወላ ሓደ የለን። እዚ ነምልኾ ዘለና ኣምላኽ እኮ ዓብዪ ኣምላኽ እዩ። ሰማይ ምድርን ኣብኡ ዘሎ ኩሉ ዝፈጠረ፣ ልዕሊ ኩሉ በዓል ስልጣን ዝኾነ እግዚኣብሔር። ብጣዕሚ ዓቢ ዕድል እኳ እዩ ናቱ ደቂ ምባል። ብጣዕሚ ዓቢ ዕድል እኳ እዩ ኣገልገልቲ ናቱ ክንበሃል። ብጣዕሚ ዓቢ ዕድል ኣሕዋተይ። ኣዒንትና እንድሕር ተኸፊቱ እኮ፣ ኢሳያስ ኣዒንቱ ምስ ተኸፈተ ነቲ ንጉስ ምስ ረኣዮ ዝበሎ፣ ኣነ ሓጥእ፣ ኣነስ ከመይ ኢለ ኢሉ። እግዚኣብሔር ኣዒንትና ይኽፈተን። ስጋብ ክንደይ ክቡር ጽዋዓ ከም ዘለና። የሕዋተይ፣ እግዚኣብሔር ቃሉ ክልእኽ ከሎ ብድሕሪኡ ዝሰርሖ ስራሕ ኣሎ። ዝበለጽና ሰባት ክገብረና፣ ነዛ ከተማ እዚኣ ከነናውጻ፣ ብወንጌል ከነናውጻ፣ ነቲ ዝተጸዋዕናሉ እሙናት ክንከውን፣ ካብ ገዛና ወጺና ወንጌል ክንዛረብ፣ ክንምስክር። ዝጠፍኣ ነፍሳት ኣለዋ። ናብ ሲኦል ዝኸዳ ነፍሳት ኣለዋ። ስለዚ ኣሕዋተይ፣ ኣነ ሎማዓንቲ ውሽጥና ነለዓዕሎ እስከ። ደው ክብለልካ ይደሊ ኣለኹ ንበሎ ንጎይታ። ካብዚ ንላዕሊ ክኾነልካ ይደሊ ኣለኹ ንበሎ። ሃሌሉያ። ኢየሱስ ጎይታ ኢኻ ንስኻ። ሼኮዳ ማዳማ ፎዳ ባሻዳ ካዳዳ ባስ። እስከ ንጸሊ ኣሕዋተይ። እግዚኣብሔር ብመንፈሱ ገይሩ ከተስኣና፣ እግዚኣብሔር ከልዕለና እዩ ዝደሊ ዘሎ። ከተስኣና፣ ከባራብረና ይደሊ ኣሎ። እግዚኣብሔር ይመስገን። ኣብዚ ናይ መጨረሽታ ዘመን ጸላኢ ብዝተፈላለየ መገዲ ንቤተ ክርስቲያን ክደቁሳ፣ ንኣመንቲ ክደቁስ፣ እሙን ምዃንና ከበላሹ ብብዙሕ እንዲ ዝጽዕር ዘሎ፣ እግዚኣብሔር ድማ ብቓሉ ገይሩ ከተስኣና ይደሊ ኣሎ። እግዚኣብሔር ይመስገን። ንጸላኢ ከሕፍሮ ይደሊ ኣሎ። ኣብዛ ከተማ ንጸላኢ ከሕፍሮ፣ እሙናት ኮይንና ብርሃንና ወፂኡ፣ ነቲ ዝጸዋዕናሉ ዓላማ፣ ነቲ እግዚኣብሔር ዝሓረየና ዓላማ ደው ከይንበል ብዝተፈላለየ መገዲ ዝዋጋእ ጸላኢ በኢየሱስ ክርስቶስ ሽም ምኽሪ ኣጋንንቲ ኣነ የፍርስ ኣለኹ። ምኽሪ ኣጋንንቲ የፍርስ ኣለኹ። ንህዝቢ ኣምላኽ ብዝተፈላለየ ትዕሹ መንፈስ በኢየሱስ ስም እሙን ካብ ምዃን ተጉድል ክፉእ መንፈስ በኢየሱስ ክርስቶስ ሽም ኣነ ወቅዕ ኣለኹ። ብጎይታይ መድሓኒየን ብኢየሱስ ክርስቶስ ሽም ምኽሪ ኣጋንንቲ የፍርስ ኣለኹ ኣነ። ናይ መጨረሽታኻ በኢየሱስ ስም ነቲ ዝጸዋዕና፣ ነቲ ዘፍቀረና እነፍቅሮ ኣምላኽና እሙናት ክንከውን ኢና። ነቲ ዝጸዋዕና ዘፍቀረና ኣምላኽና እሙናት ክንከውን ኢና። ነቲ ዝጸዋዕና ዘፍቀረና ኣቦና እሙናት ክንከውን ኢና። ሼኮዳ ባፋዳ ካንዳዳዳዳ ያክል እሙን ከይኮንና ዝተመላለስናዮ ለውጢ ክኸውን ጎይታ የሱስ ኣብዛ ማሕበር ለውጢ ክኸውን፣ ኣብዛ ከተማ ለውጢ ክኸውን ኣነ ይጽሊ ኣለኹ በኢየሱስ ክርስቶስ ሽም። ሼኮዳዳ ባፋዳ ካንዳዳዳዳ ባሽ። ፍትወ ኢየሱስ፣ ፈትወካዬ። ሃሌሉያ። እስከ ንጎይታ ፈትወካ እየ ክንብሎ ኢና። ጸላኢ ይስማዕ። እግዚኣብሔር ድኻምና ዘይኮነ ክርደሊ፣ እግዚኣብሔር ከተስኣና እዩ ዝደሊ። መንፈስ ቅዱስ ክደቕሶና ዘይኮነ ከተስኣና እዩ ዝደሊ። ሃሌሉያ። ፍትወ ኢየሱስ፣ ፈትወካዬ፣ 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 ፍትወ ኢየሱስ፣ ፈትወካዬ፣ ፈትወካዬ። ሃሌሉያ። ወኒም ፈትወካ ይፈልጥ እኮ ጎይታ። ፈትወካዬ፣ ፍትወ ኢየሱስ፣ ፈትወካዬ፣ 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 ፈትወካዬ። ፍትው የብለካዬ፣ ፍትው የብለካዬ፣ ፍትው የብለካዬ፣ ፍትው፣ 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 ፍትው የብለካ። ኣወ፣ ፍትው የብለካዬ፣ ፍትው የብለካዬ፣ ፍትው፣ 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 ፍትወ ኢየሱስ፣ ፈትወካዬ፣ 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 ፈትወካዬ። ሃሌሉያ። ድምፂ ቀይርና ክንዝምር ኢና። ግን ኣሕዋተይ እስከ ማለትና ኮይንና እስከ እንታይ ክንብሎ ኢና መስለኩም ኣሕዋተይ? እግዚኣብሔር ይፈልጥ እዩ ከም ነፍቅሮ። ሎሚ ግን ጸላኢ ክፈልጥ መታን ንጎይታ ከም ነፍቅሮ ክንነግሮ ኢና። እግዚኣብሔር ድማ ሎማዓንቲ ሓይሊ ክለቀልና እዩ እሞ እሙናት መመሊሱ ክገብረና እዩ። ካብቲ ዘለናዮ ዝበለጽና ክገብረና። ፍቱው ኢየሱስ። ሃሌሉያ። ፍትወ ኢየሱስ፣ ፈትወካየ፣ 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 ፈትወካየ። ፍትወ ኢየሱስ፣ ፈትወካየ፣ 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 ፈትወካየ። ፍትው የብለካየ፣ ፍትው የብለካየ፣ ፍትው የብለካየ፣ ፍትው፣ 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 ፍትው የብለካ፣ ኢየሱሰይ፣ ፍትው የብለካየ፣ ፍትው የብለካየ፣ ፍትው፣ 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 ፍትው የብለካየ፣ ፍትው የብለካየ፣ ፍትው የብለካየ፣ ፍትው፣ ፍትው፣ ፍትወ ኢየሱስ፣ ፈትወካየ፣ ፈትወካየ፣ ፈትወካየ። ጸላኢ ስማዕወ፣ ነቦና ነፍቅሮ ኢና። ሃሌሉያ። ፍቁረ ኢየሱስ፣ የፍቅረካየ፣ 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 የፍቅረካየ። ፍትወ ኢየሱስ፣ ፈትወካየ፣ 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 ፈትወካየ። ፍትው የብለካየ፣ ፍትው የብለካየ፣ ፍትው የብለካየ፣ ፍትው፣ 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 ፍትው የብለካየ፣ ኢየሱሰይ፣ ኣነ የፍቅረካ ጎይታ። ሃሌሉያ። ፍትው፣ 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 ፍትወ ኢየሱስ። ወይ፣ ሃሌሉያ። ሻካራባ ፉናማናካት። ፍቁረ ኢየሱስ፣ የፍቅረካየ፣ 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 የፍቅረካየ። ፍትወ ኢየሱስ፣ ፈትወካየ፣ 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 ፈትወካየ። ሃሌሉያ። ከም ዝፈትወካ ነጊረካ። ሃሌሉያ። ገልጸልካ ደልየ ካብ ልበይ። ሃሌሉያ። ከም ዝፈትወካ። የለን ኣሕዋተይ እኮ ብፍቕሪ መከራ ስጋብ ሕጂ ዝረድኣና እግዚኣብሔር ብሕጂ እውን ክረድኣና እዩ ጎይታ። ኦ ኢየሱስ ጎይታ፣ ኣዚና ነፍቅረካ ኣምላኽና። ጎይታ፣ ስጋብ ሕጂ እሙናት ዘይኮናልካ ይቕረ በለልና። ሎማዓንቲ ጎይታ ብምሕረት ምትስኣልና መዓልቲ ትኹነልና። ኣነ ብሽም ኢየሱስ ይጽሊ ኣለኹ። ነፍሲ ወከፍና ትፈልጠና ኢኻ። ስጋብ ክንደይ እሙናት ኮይንናልካ። ከምቲ ስኻ ትደልዮ ኣይኮንናን ጎይታ ብርግጽ። ሎሚ ግን እጽሊ ኣለኹ። ኣብ ህዝብኻ ሓይልኻ ይለቐቕ። ዝበለጽና ሰባት ክንከውን፣ ዝበለጽና ኣገልገልቲ ክንከውን፣ ነንጸባርቕ ብርሃን ዘለና ክንከውን፣ ወጺና ኢየሱስ ኢየሱስ እንሽትት፣ ወጺና ነፍሳት እንምንዝዕ፣ ወጺና ንጸላኢ እነሕፍር፣ ነዛ ከተማ ጨው እንኸውን፣ ነዛ ምድሪ ጨው እንኸውን፣ እሙናት ናትካ ኣምባሳደራት ክንከውን፣ ጸጋኻ በዝብኻ ይለቐቕ። ኣነ ብሽም ኢየሱስ ይጽሊ ኣለኹ። ይለቐቕ ጸጋኻ ብሽም ብሽም የሱስ ይለቐቕ ጸጋኻ። ካባይ ጀሚርካ ንነፍሲ ወከፍና እሙናት ክንከውነካ ንደሊ ኢና እግዚኣብሔር ኣቦ። ጎይታ ንደሊ ኢና። ብሰዓት ዝጽሊ ኣለኹ ጎይታ። ገለ ነገር እናተጸበየት እምንቲ ከይትኸውን፣ ንሰባት እናረኣየት እምንቲ ከይትኸውን፣ ጎደሎኣ ዘይተመልኣላ ሕቶኣ እንዳረኣየት እምንቲ ዘይኮነት ነፍሲ እንተላ፣ ጎይታ ጣልቃ ክትኣቱ፣ ናይ ውሽጣ ናይ ልባ ድሌት ክትህባ ኣነ ይጽሊ ኣለኹ። ሕቶ ይመለስ ሎሚ ይጽሊ ኣለኹ። ሕቶ ይመለስ ይጽሊ ኣለኹ። ንኤልሳቤጥ እግዚኣብሔር ብጽቡቕ ዝባረኽካ፣ ሕቶኣ ድመለስካ፣ ንዘካርያስ እሙን ኮይነልካ ኢድካ ዘርጊሕካ እግዚኣብሔር ዘይከውን ነገር ዝገበርካ ጎይታ፣ ኣብ ህዝብኻ ተኣምራት ክኸውን ኣነ ይጽሊ ኣለኹ። ተኣምራት ክኸውን ይጽሊ ኣለኹ። ተኣምራት ክኸውን ይጽሊ ኣለኹ። ፈውሲ ክኸውን ይጽሊ ኣለኹ። ምትሳእ ክኸውን ይጽሊ ኣለኹ። ምጽንናዕ ክኸውን ይጽሊ ኣለኹ። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። እግዚኣብሔር ሆይ፣ እዚ ቃል እዚ ሱቕ ኢልካ ኣየምጻእካዮን። ከተጸብቐና ስለ ዝደለኻ እዩ። ነቲ ዝጸዋዕኻና ዓላማ እሙናት ክንኮነልካ ትደሊ ኣለኻ። ንቃልካ ብተኣምራት ተጽንዕ ጎይታ፣ ብሽም ኢየሱስ ኣነ ይጽሊ ኣለኹ። እዚ መንፈስ እዚ ምብርባር ይግበር። እዚ መንፈስ እዚ ምንቕቓሕ ይግበር። በኢየሱስ ስም ኣነ እጽሊ ኣለኹ። ምትሳእ ይኹን ብኢየሱስ ክርስቶስ ሽም። ይኣክል እግዚኣብሔር ኣቦ። ሓይሊ ናትካ የድልየና ኣሎ። ክብሪ ናትካ የድልየና ኣሎ። ከምዚ ኢልና ክንኣቱ ክንወፅእ ኣይንደልን ኢና። ኢድካ ንጽበ ኣለና ጎይታ። ኣነ ጽምኣተይ እዚ እዩ ብኢየሱስ። ሓያል ቅልጽምካ ኣብ ማእኸል ህዝብኻ ኣብዛ ከተማ እዚኣ ብሽም የሱስ ንጽሊ ኣለና። ጎይታ፣ ዝቀባእኻዮም ኣሕዋትካ ደቅኻ ኣለዉ ኣብዚ ቦታ እዚ። ብዝተፈላለየ መገዲ ጸላኢ ዝደቆሶም፣ ከይትስኡ ዝገበሮም፣ ሎማዓንቲ ምትሳእ ይኹን። በኢየሱስ ስም ኣነ ይጽሊ ኣለኹ። ምትሳእ ይኹን። ጸጋ ዘለዎም ጸላኢ ዝደቆሶም ብሽም የሱስ ምትሳእ ይኹን። ብዝተፈላለየ መገዲ ነገራቶም ዝሸፈነ ናይ ጸላኢ ሓይሊ ኣነ ይደቅሶ ኣለኹ። በኢየሱስ ስም ምኽሪ ኣጋንንት የፍርስ ኣለኹ። ጎይታ መንፈስ ቅዱስ፣ ሎሚ ግን ምትሳእ ይኹን፣ ምትሳእ ይኹን፣ ምትሳእ ይኹን፣ ምትሳእ ይኹን፣ ምትሳእ ይኹን፣ ምብርባር ይኹን። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ጎይታ፣ ከምኡ ስለ ዝገበርካ ኣነ የመስግን ኣለኹ። እቲ ዝግብኣካ ክብሪ ንዓኻ ንህበካ ኣለና። እስከ ጎይታ ብክብሪ እስከ ንሃቦ ብዕልልታን ብጣቕዒትን። ሃሌሉያ። የሱስ ይግብኣካ እዩ። ንስኻ ብቑዕ ስለ ዝኾንካ ጥራይ፣ ብቑዕ ስለ ዝኾንካ ጥራይ ይግብኣካ እዩ። ክብሪ ንህበካ ኣለና ጎይታ የሱስ። ተመስገን። ሎማዓንቲ ብቓልካ ጌርካ ዘተሳእኻያ ነፍሲ ስለ ዘላ የመስግነካ ኣለኹ። ዘበራበርካያ ነፍሲ፣ ናብ እሙንነት ዘምጻእኻያ ነፍሲ ስለ ዘላ ተመስገን። ቅድሚ ምዕጻወይ ሓደ ጸሎት ክጽሊ ደሊ እየ። ሜይቢ ቅድሚ ሕጂ ንጎይታ ዘይፈለጥኩሞ እንተሎ ግዜ ከይድ ኣላ፣ ግን እዚኣ ከይገበርኩም ክወርድ ኣይደለን እየ። ሓደሽቲ እንድሕር ኣለኹም፣ ጎይታ ዘይተቐበልኩም፣ እግዚኣብሔር ኣባኻ ኣይኮነን፣ ኣባኺ ደይኮነስ ኣብ ጸግኡ ዝተኣማመን እዩ። ነዚ ጎይታ እዚ ግን ጎይታይ ክገብሮ ይደሊ ኣለኹ። ጎይታይ ጥራይ ደይኮነ ኣቦይ ክኾነኒ ይደሊ ኣለኹ። ኣብ ኩሉ ምሳይ ክኸውን ይደሊ ኣለኹ። ግን ካባኻ ዝጽበዮ ነገር ኣሎ። ክትቅበልዮ ኣለኪ። ስለኺ ኣብ ሓጢኣት፣ ንሓጢኣትኪ ክብል ኣብ መስቀል ጠልጠል ዝበለ፣ ህይወቱ ዘሕለፈ ጎይታ ንዓይ እዩ ኢልኪ ኣሜን ክትብሊ የድሊ ኣሎ። ስለዚ ነዚ ጎይታ እዚ ክቕበሎ እደሊ ኣለኹ ዝብል ሰብ ተሎ ኢዱ ከርእየኒ እሞ ክንጽሊ ኢና። ቅድሚ ሕጂ ከምኡ ዓይነት ውሳኔ ዘይወሰንኩም ሰባት እንተለኹም፣ ኣሕዋት እንተለኹም፣ የሱስ የፍቅረኩም እዩ። እቲ ዝዓበየ ዝህበና ህያብ እግዚኣብሔር ንወዱ ንየሱስ ክርስቶስ እዩ። ነዚ ጎይታ እዚ፣ ነዚ ህያብ እዚ ክቕበል እየ ዝብል ሰብ ተሎ፣ ኦኬ፣ ድሕር ደለኹም እግዚኣብሔር ይባርኩም። ኩለኹም ብጎይታ ኢኹም ማለት እዩ። ስለዚ ንበርትዕ። ጎይታ ምሳና ኣሎ። እግዚኣብሔር ይባርኩም። ተባረኹ። ክብሪ ንኣምላኽ ይኹን። ፓስተር ግርማይ፣ ጎይታ ይባረኽካ። ክብሪ ንኣምላኽ ይኹን። እግዚኣብሔር ብብዙሕ ኣዘኻኺርና ኣሎ። ኣምላኽ ይመስገን። ቅንኣትና ክሕደስ፣ እግዚኣብሔር ድማ ጸግኡ ኣብ ልዕሌና ጸብለል ከብል እሙን ኣምላኽ እዩ። ክብሪ ንኣምላኽ ይኹን። እስኪ ቅድመ መተንባህታ ምሕላፈይ፣ ሓደሽቲ ሎሚ ዝመጻኹም እንተለኹም ሰላም ክንብለኩም፣ ሰላምኩም ክንቅበል፣ ሰላምና ድማ ክንህበኩም። ሎሚ ጋሻ ዝመጸ እንተለና ሰላም ክንብሎ። ክብሪ ንኣምላኽ ይኹን። ኩላትና ደቂ ገዛ ኢና። እግዚኣብሔር ይመስገን። ስለዚ ናብቲ መተንባህታ ክሓልፍ፣ ከምቲ ኣቐዲምና ዝገለጽናዮ፣ ኣብ ቅድሜና ኮንፈረንስ ኣሎ። ንዝመጽእ ዘሎ ዓርቢ፣ ቀዳም፣ ሰንበት ክህልወና እዩ። ኣምላኽ ይመስገን። ዓርቢ ሰዓት 7 ዝጅምር እዩ። ኣብቲ ናይ ኩሉ ሳዕ ናይ ዓርቢ ኣገልግሎትና ኣብኡ ክህልወና እዩ። ቀዳም እውን ሰዓት 6 ክጅምር እዩ። ሰንበት እውን ከምቲ ኩሉ ሳዕ ንእከቦ 10:30 ማለት እዩ። ኣምላኽ ይመስገን። ስለዚ ኣምላኽ በብኹሉ ክድግፈና፣ ንምስግጋር ክኾነልና፣ ልዕሊ ኩሉ ድማ ኣምላኽ ክዛረበና እግዚኣብሔር ይመስገን። ካብ ሰብ እንድሕር ተጸቢና ድምፂ ሰብ ክኸውን እዩ። ካብ ኣምላኽ እንድሕር ተጸቢና ግና ድምፂ ኣምላኽ ክኸውን እዩ። ልዕሊ ኩሉ እግዚኣብሔር ክትንክፈና ኣምላኽ ይመስገን። ስለዚ ጳውሎስ ክወሃበኩም እንታይ ግበር ኢሉ? ጸሊ ኢሉ። ኣምላኽ ይመስገን። ስለዚ ብብርክና ክብሪ ንኣምላኽ ይኹን። ካልእ እቲ መደበኛ ፕሮግራም ኩሉ ከም እንፈልጦ ዓርቢ ናይ ጸሎት ግዜ ኣሎና። ኩሉ ሳዕ ሰዓት 7 ዝጅምር ናይ ቃል ኣምላኽን ናይ ጸሎትን ግዜ ኣሎ። ናይ ባይብል ስታዲ እውን ኣብ ብዙሕ ብቴሌኮንፈረንስ ማለት እዩ። ዝጥዕመኩም ዘበለ ረቡዕ ኣሎ፣ ሓሙስ ኣሎ፣ ካልእ መዓልቲ እውን ኣሎ። ብዝተኻእለ መጠን ከምዚ ክንመሃሮ ዝጸናሕና እግዚኣብሔር ይመስገን። ብኹሉ ክንህብትም፣ ብኹሉ ክንብርትዕ፣ ብኹሉ መታን ንኣምላኽ ክነገልግሎ ኣብ ኩሉ ዝግበር እሙናት ኮይና ንሳተፍ። ናይ መንእሰያት ኣሎ፣ ክልተ ሰሙን ናይ ደቂ ኣንስትዮ ኣሎ፣ ናይ ዩዝ ሚኒስትሪ ኣሎ፣ ናይ ችልድረን ሚኒስትሪ ኣሎ፣ ናይ ኣዴታት ኣሎ፣ ናይ ኣቦታት፣ ብኹሉ ንተንስእ። እግዚኣብሔር ይመስገን። ንመዓልትታትና ንግዜና ንበጀዎ ብኸምኡ ክንሓልፍ ኣይንግደፎ። እግዚኣብሔር ይመስገን። ካልእ ድሕሪ ፕሮግራም ሓፍትና ፍረወይነ መጺኣ ኣላ። ኣዲኣ ከም ዝዓረፈት ዝሓለፈ ሰሚዕና ኣሎና። ንኣቤል እውን ዳዳ እዩ ዝብላ ኣቤል፣ ጎይታ ይባርኮ። ስለዚ ድሕሪ ፕሮግራም ክህልወና እዩ ሓቢርና። ኩላትና ኣይንኺድ፣ ግዜ መታን ክንጥቀመሉ ብግቡእ። እግዚኣብሔር ይመስገን። ናብቲ ተመዲብልና ዘሎ ክንከይድ ኢና ከም ማሕበር። ኣምላኽ ልዕሊ ኩሉ ከጸናንዖም፣ ፍቕርና እውን ንሕና ክንገልጸሎም። ክብሪ ንኣምላኽ ይኹን። ስለዚ ካብ ዘለናዮ ክንትስእ ኢና እሞ እግዚኣብሔር ይባረኽ። ጸንሐና ፕሮግራም ንእግዚኣብሔር እናመስገና ኣምላኽ ይባረኽ። እስኪ ንእግዚኣብሔር ብኹሉ ስለ ዝደገፈና ክንጅምር ክሳዕ ንውድእ እግዚኣብሔር ይመስገን። ነዚ መዓልቲ ዝኸውን መዘምራን፣ ነዚ መዓልቲ ዝኸውን ቃል ኣምላኽ ብኹሉ እግዚኣብሔር ስለ ዝደገፈና፣ ክንመጽእ ድማ ኣምላኽ ትግሃት ስለ ዝሃበና፣ ጸጋ ኣምላኽ ስለ ዝበዝሓልና፣ ንብርሃን ክንደሊ፣ ንሰናይ ድማ ክንጥዕም ናብዚ ስለ ዝተኣከብና እግዚኣብሔር ይመስገን። እስኪ ንእግዚኣብሔር ነመስግኖ። ሃሌሉያ። ስለቲ ዝገበሮ ሰናይ፣ ስለቲ ዝገበሮ ኩሉ ጽቡቕ፣ ልዕሊ ኩሉ እቲ ኣብ ልዕሌና ዘሎ ሓለዋ ኣምላኽ፣ ረድኤት ኣምላኽ፣ ምሕረት ኣምላኽ፣ ጸጋ ኣምላኽ እግዚኣብሔር ይመስገን። መንበሪና ዝኾነ ኣምላኽ፣ ፍጡን ረድኤትና ዝኾነ እግዚኣብሔር፣ ሓላዊና ዝኾነ ኣምላኽ፣ ሓላዊ ነፍሳትና፣ ጓሳ ህይወትና ዝኾነ እግዚኣብሔር። ሃሌሉያ። እስኪ ንእግዚኣብሔር ኣመስግንዎ። ሃሌሉያ። ፍትወይ ኢልናዮ። እግዚኣብሔር ይባረኽ። ሃሌሉያ። ሃሌሉያ። ዓብዪ እዩ እግዚኣብሔር፣ ሰናይ እዩ እግዚኣብሔር። ጽቡቕና ዝፈቱ፣ ሰናይና ዝደሊ ኣምላኽ፣ ኣምላኽ መንበሪና እዩ። ሃሌሉያ። ዝመስሎ የለን፣ ዝወዳደሮ የለን። ሃሌሉያ። ንሱ ንኹሉ ሕማምና ዝፍውስ፣ ንኹሉ ኣበሳና ድማ ዝገድፍ ኣምላኽ መንበሪና እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። የማነይቲ ኢድ እግዚኣብሔር ሓይሊ ትገብር ተባሂሉ ተጻሒፉ ኣሎ። ሬቬጌን ዳላቮላ ባዲና ማጋሳ ላቫዲና ማሕዶሮ ለቦድያ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ ንዕድመካ ኣሎና። ሰማያት ብመንፈስካ ይጸሪ እግዚኣብሔር ኣምላኸ። ሓይሊ ድማ ንሕና ብመንፈስካ ንቕበል ቅዱስ እግዚኣብሔር ኣቦ። ብኢየሱስ ክርስቶስ ሕያው ስም ጎይታ ክብሪ፣ ኣምላኽ ክብሪ ኣብ ማእከልና ክቡር ኢኻ ንብል ኣሎና። ኣብ ማእከልና ዓብዪ ኢኻ ንብል ኣሎና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ብርሃን ገጽካ ኣብ ማእከልና ክበርህ እግዚኣብሔር። ብኢየሱስ ክርስቶስ ሕያው ስም ወኣምላኽ ናብ ላዕሊ ኣቢልካ ክትስሕበና ንጽሊ ኣሎና። ናብ በረኽቲ ክንድይብ እግዚኣብሔር ኣቦ፣ ኣርዑት ዘበለ ካብ ክሳድ ህዝብኻ ክስበር እጽሊ ኣለኹ። ሕማም ዘበለ ይሰበር እብል ኣለኹ። ድኽነት ዘበለ ይሰበር እብል ኣለኹ። ጭንቀት ዘበለ ይሰበር እብል ኣለኹ። ሕማም ዘበለ ይሰበር እብል ኣለኹ። ናይ ሕማም ሓይሊ ኣጋንንቲ በኢየሱስ ክርስቶስ ሕያው ስም ግብሮም ይፍረሱ እብል ኣለኹ። ድኻም ዘበለ ኩሉ ይሰበር ካብ ማሕበርካ ጎይታ። ግብሪ ጸልማት ዘበለ ኩሉ ይሰበር እብል ኣለኹ። መንፈስካ ግና እግዚኣብሔር ኣቦ ንህዝብኻ ክበርትዖ ይጸሊ ኣለኹ። ናይ መንፈስካ ሓይሊ ይእቶ ይብል ኣለኹ። ቅዱስ መንፈስካ የበርትዕ እብል ኣለኹ እግዚኣብሔር ኣምላኸ። ንባርኸካ ኣሎና ጎይታ፣ ነመስግነካ ኣሎና እግዚኣብሔር ኣቦ። ብጎይታ ብኢየሱስ ክርስቶስ ሕያው ስም ንደቅና ድማ እግዚኣብሔር ክትባርኽ እጸሊ ኣለኹ። እግዚኣብሔር ኣምላኸ ጸዓትን ኩሉ ብርሃንካን ክተብርሃሎም እጸሊ ኣለኹ። ቅዱስ ሰናይ መንፈስካ ክበርትዖም እጸሊ ኣለኹ። ብኢየሱስ ክርስቶስ ሕያው ስም ብዓለም ኣይወረሱ ይብል ኣለኹ። እግዚኣብሔር ብንእስነቶም ብመንፈስካ ንስኻ ከተረስርሶም እጸሊ ኣለኹ። ለውሃት መንፈስካ ይግዛኣዮም ይብል ኣለኹ ጎይታ። ወኣምላኽ ብነገር ኩሉ ነመስግነካ ኣሎና። እስኪ ንእግዚኣብሔር እናመስገናዮ። ፓስተር ክባርኸና እግዚኣብሔር ይመስገን። ሃሌሉያ። ሕራይ ኣብ ጸሎት መንፈስ ከለና እግዚኣብሔር ይመስገን። ሃሌሉያ። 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 እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ናይ እግዚኣብሔር ኣቦና ፍቕሪ፣ ናይ ጎይታና ኢየሱስ ክርስቶስ ጸጋ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብሽም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ናብዚ ክንከይድ ኢና። ጎይታ የሱስ ይባርኩም።